ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ? ጅግና ድምፂ እልልታ ይጎሳዕ ኣሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ሰላም፣ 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 ኩሎም ተኣትዉ ዘለኹም ሕጂ። ይከኣሎ ጅግና ይከኣሎ። ሰላም፣ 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 ብሓባር፣ ብሓባር፣ ብሓባር። መጅሙዕ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ። ንጭራስ ፍጻሜ ዘየላዝብ፣ ይከኣሎ ከደቢ ዘበዘብ። ይከኣሎ ከደቢ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ሴሳ ዘንቆልቁል መሩባ። ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸቢበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ደሪፉኒ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ልሒስካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ደሪፉኒ ወሊዑ ፋና። ባና ናጽነት ደሪፉኒ ወሊዑ ፋና። ባና ናጽነት ደሪፉኒ ወሊዑ ፋና። ባና ናጽነት ደሪፉኒ ወሊዑ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ መቐጸልታ ካልኣይ ክፋል እዩ። ኣስካሕካሒ ጭካነ ግብረ ሰዶማዊ ብኩል ብኤችኣይቪ ቫይረስ ኣምባሳደር ስዩም መስፍን ኣብ ልዕሊ ትሕቲ ዕድመ ደቂ ተባዕትዮ ኤሪትራውያን ዘውርዶ ዘሎ ኣብ መዓስከራት ትግራይ ሎሚ እውን መወዳእታን ካልኣይ ክፋልን ክኸውን እዩ። ኣብዛ ኣተኪርኩም ከምቲ ልሙድ በቲ ኢንባክስ ሃይ በሉኒ ኢኹም፣ ዕድል ክበኩም እየ። ኣርእስትና እዚ እዩ ዘሎ ሎሚ ምሸት። ሰናይ ምክትታል ግበረልና፣ ሰሰናዩ። ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ቱታ! ቱታ! ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲኖ ዝለበስና፣ ፍረ ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንስ መን እዩ? መን እዩ? ኣየ ወዲ ዝሓስቦ በደል ወንገዛቲ፣ ደለይትና ኣማቶም ቀናት ዓመጽቲ፣ ክንደልካ ክትጽብጸብ ግፍዖም በብሓንቲ፣ ከይቀበርናዮም ኣይርኢ ሰላም ራህዋ ዘለኣለም። ምድረ ሰማይ ይላገብ ይጽበብ ከም ኣፍ ዑንቂ፣ ብኸብአት እስከ ታሕተዊት ዓለም መንቂ፣ በሊና ዶ ከይንርበ ከም ጨርቂ፣ ብሓሶት ዶ ከይትቕበል ሓቂ፣ ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ መረር ብሓውና ይለቕመጹ፣ ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣካ ተደሰቑ ኢዶም ተፈደዩ፣ ዓለም ረየቶም ተቀሊዖም ከውዩ፣ ሓፍ ተጠቕለሉ በዓል ዓምበርበራ ሕቆኦም ተሰይሩ። ኣታ ኣታ ሓዝቢ ዲኻ ቁሩብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢዶም ሂቦም፣ ስዩ ምባል ደሕሲርዎም፣ ወይ መምለስ ገዛ ስኢኖም ተሲፎም። እኳ ዘይሓንኩ፣ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነጽሑ ሕያት ዝብሉ ብዕሉጋት፣ ነቲ ኣየድልዮምን ኣይግብኦምን ምሕረት፣ ባርዕ ኣይሃምኮም ይቀጽዖም እሞ። ሕልሚ ክጭብጡ ሓለፍለፍ በሃልቲ፣ ስዕረት ዘይምኖ ምብላሽ ፈተንቲ፣ ሳንቲም ኣይረኸቡን እንትርፎ መግረፍቲ። ድራር ሓዊ ኮይኑ ዝስምር ጃህራ ዘኽእሉ። ቢኒ እንታይ ገይረ ድየ? ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና፣ ኣቲላ የቑዕና ሎም መዓልቲ ዓፂና። ዓጋት የብልናን ሓንሳብ ወሲንና፣ ቀደም ዝጨከና ሕጹይ መዓንጣና። ወሲንና ኣይንመልስን ኩርማጅና፣ ምሂርና እውን ኣይንተርፍን ከይዘለልና። ክርዳድ ሓደ እኽሊ ኣንፊልና ጸሪግና፣ ሃየ ንቀላጠፍ ንሕፈስ ንህርና። ድል ከም ንረክብ ጠርጠር ንብልና ስጋብ ቦልና። እታ ለጋ ዕላምና ኦኬ፣ ቢንያም፣ እቶም ምናልባት ፌስቡክ ብዙሕ ዘይትጥቀሙ ኣብ ዩቱብ ኤሪትሪያን ሙቪስ ዝብል ኣሎ፣ ሄኖክ ልቦና ኢልኩም እተው ኢኹም ኣብ ዩቱብ። ድሓር ሓበሬታ ክህበኩም እየ። ሕራይ፣ ደጊመ ተመሊሰኩም ኣለኹ። ምናልባት ፌስቡክ ዘይትጥቀሙ ኣብ ዩቱብ ከኣ ኣለኹም። ኣብ ዩቱብ ከኣ ኣይንረኽቦን ኢና ኢሉ ቢኒ። ቴንክ ዩ፣ ኣመስግነካ ቢኒ። ብዙሓት ሰባት እውን ኣዘኪርካኒ። ኣብ ዩቱብ ናና ምናልባት እንታይ እዩ ኤሪትሪያን ሙቪ ድብል ዘሎ፣ ኤሪትሪያን ኒው ሙቪ ድብል ዘሎ ኣብቲ እንታይ ትበሃል፣ ግን ሄኖክ ልቦና እንድሕር ኢልኩም ኣቲኹም፣ ብፍላይ 2020 ኢልኩም ጸሓፍሉ። ከምኡ እንድሕር ኢልኩም ኣብ ዩቱብ ናተይ ዝኾነ ክመጸኩም ይኽእል። ሄኖክ ልቦና 2020 ኢልኩም ወይ ከኣ ኤሪትሪያን ሙቭ ሄኖክ ልቦና ኢልኩም 2020 ኢልኩም እተዉ። እቶም ኣብዚ ፌስቡክ ዘይትጥቀሙ ኣብኡ ካብቲ ዩቱብ ኣለኩም ኣብ ዘለኹሞ ሰዓት ማለት እዩ። ሕጂ ኩሉ ግዜ ንስንዶ ስለ ዘለና ኣብቲ ዩቱብ ከኣ ኣብ ዩቱብ ደይብለን ብዙሓት ኣዴታት እውን ብናቶም ጠለብ እዩ ተገይሩ። ብዙሓት ኣዴታት ኣቦታት ኣለዉ ፌስቡክ የብልናን ሄኖክ ወደይ ዝበሉ ብጠለብ ናቶም ከኣ ኣብቲ ዩቱብ ከኣ ኣለኩም። ኣብ ደስ ዝበለኩም መዓልቲ ተደጋጊምኩም ክትርእይዎ ትኽእሉ ኢኹም። ስለዚ ቢኒ የመስግነካ፣ ቴንክ ዩ፣ ኣዘኪርካኒ። ኣብቲ ናትና ኤሪትሪያን ሙቭ 2020 ሄኖክ ኢልኩም እተዉ። ስለዚ ኣብኡ ኣቲኹም ኣብቲ ዩቱብ ናተይ በዛ ኣጋጣሚ ክትረኽብዎ ትኽእሉ ኢኹም ማለት እዩ፣ ኣብቲ ቻነል ናትና። ሕጂ ወይ ከዓ ጽንዓት ይመስለኒ ዘለዎ መቸም ንሳ እያ ዘላ መስለኒ እንተዘይተጋግየ፣ ከማይ እያ ዘላ ኣብታ ዩቱብ። ብዝኾነ ስለዚ ምናልባት ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ካልኣይ ክፋል ኣብቲ ናይ ትማሊ ኣስካሕካሒ ጭካነ ኣረሜንነት ኣምባሳደር፣ ግብረ ሰዶማዊ ኣምባሳደር ስዩም መስፍን፣ ኣምባሳደር ኣይትበሎ ኢልኩም ብዙሓት ጠሪዕኹም። መፍለይ ክኸውን ስለ ዝደለኹ እየ እምበር ኣምባሳደር እውን ኣይኮነን። ናይ ብሓቂ ኣምባሳደር ኣብ ትሕቲ ዕድመ ቆልዑ ከምዚ ገይሮም ዝፃወትዎ ኣምባሳደር የብሎም፣ ቀዳማይ ሚኒስተር የብሎም፣ ፕሬዚደንት የብሎም። ካብ እንታይ እሞ ከም ርእሲ ማሕበር ሎማኖ ትግራይ ሲ እንታይ እሞ ናይ ሓሶት ቆቢዕ ኢኻ ትረክብ። ብዝኾነ ግን መፍለይ ዝኾነ ስዩም መስፍን ካልእ ከይመስሎም ኣምባሳደር ስዩም መስፍን እዩ። ኣብ ልዕሊ ትሕቲ ዕድመ ኤርትራውያን ዝገብሮ ዘሎ ኣስካሕካሒ ግፍዒ፣ ምናልባት ኣብ ዓዲ ገለገለ ደዊልና ከም ዝረኸብናዮ ምንጪ እዚ ንሕና ንዛረቦ ዘለናስ ቀዳማይ ክፋል እዩ ዳርጋ ክትብሎ ትኽእል ደዩ ካልኣይ ክፋል እዩ። ዝኾነ ካብ ትግራይ ዝመፀት ጓል ወይ ወዲ መርመራ እንድሕር ጌርካስ ኩሉ HIV ኬረር ዝጸንሕ። ካብ ትግራይ ዝመፀ እየ ዝብለኩም ዘለኹ፣ እዞም ዝምለሱ ዳርጋ 70 ካብ ሚእቲ ብዘይ ምግናን እየ ዝብል ዘለኹ። ወዲ ይኹን ጓል ትሕቲ ዕድመ። ወዲ ክምርዖ ቸክ ተገበርካ HIV ጸንሖ፣ ጓል ክትምርዖ ቸክ ተገበርካ HIV ጸንሓ። ብኸመይ እዩ? ምናልባት ሕጂ ነብሲ ወከፍ ኣብዚ ካባይ ንላዕሊ እውን ኣጸቢቅኩም ክትገልጽዎ ትኽእሉ ምናልባት ኣለኹም። ሓንቲ ኣላ ናይ ፖለቲካ ናይ ማሕበር ለማኖ ትግራይ ፖለቲካ ሓንቲ እንታይ እያ? እታ ፖለቲካ ናቶም ህሙን ፖለቲካ ወይ ከዓ ጥፉሽ ፖለቲካ ንኤርትራዊ ብዘለካ ምጽናት። ቀዳመይቲ ሓንቲ መሳርሒ ዝሓዝዋ HIV ቫይረስ እዩ። ብHIV ቫይረስ ጌርካ ነብሲ ወከፍ ኤርትራዊ ዓብዪ ይኹን ቆልዓ ኣብ ትግራይ ዝመፀ ብHIV ጌርካ ምቕታል። እዚ ሓደ እቲ ቀዳማይ ቅዲ ንጽልኢ ንቕርሕንቲ ኢለ ኣይኮንኩን። ሓደ ካብቲ ጃንዳ መጀመርያ ዝሓዞ እዚ ጃንዳ ኣረሜንነት ማሕበር ለማኖ ትግራይ ዝብል እዩ። ገና ኣብ ኣዲስ ኣበባ ከሎ ብኣካል ዝሰማዕኹ እየ ዝብለኩም ዘለኹ። እቲ ጃንዳ ናቶም ገና ኣብቲ ቤት ጽሕፈት ናይ ወዲ ደደቢት ከለዉ፣ ኣብ ኣራት ኪሎ ከለዉ፣ ንዝኾነ ዋላ ተቃዋሚ እየ ዝብለኩም፣ ዋላ ተቃዋሚ ኤርትራዊ እንተኾይና በዚኦም ክንጅምር ኣለና። ብርግጽ እየ ዝብለኩም ዘለኹ። እቲ ደይ መደይ ኢሉ ሓደ ካብቲ ምህሙን ፖለቲካ ናይ ኣረመንነት ማሕበር ለማኖ ትግራይ ንኤርትራዊ ብዘለካ ጽዋር ማለት ሓደ እቲ ጽዋር ከም መሳርሒ ዝተጠቐምሉ ይዕበ ይንኣስ ብHIV ቫይረስ ጌርካ ንህዝቢ ኤርትራ ምጽናት ማለት እዩ። ጠቕላላ እቲ ጀነሬሽን ናይ ትግራይ ናይ ኤርትራ ክጸንት ኣለዎ። እዚ ሓደ ቀዳማይ፣ እቲ ቀዳማይ ምዕቡል ፖለቲካ ኢሎም ዝኣምንሉ እቶም ጥፉሻት ፖለቲከኛታት ናይ ማሕበር ለማኖ ትግራይ፣ እዚ እቲ ሓደ ቀዳማይ መጀመርያ ህዝብና ክትፈልጦ ዘለካ። እዞም ምናልባት ሕጂ ካብ በዓል ኮምቦልቻ ንበሎ ደሓን ስጋብ ዛላምበሳ ዘሎ ቦርደር፣ እዚ ምናልባት እቶም ናይ ዛላምበሳን በዓል ቴናን ዝሰግሩ ትኽ ኢሎም ንትግራይ ማእኸል ስለ ዝኣትዉ ኣብዚ ዘሎ ዓበይቲ መዓስከራት ኣሎ። ካብ በዓል ተኾምቢያ ክሳዕ ሻምብቆ ማይዱማ ዘሎ ኸዓ ንኣድያቦ ላዕላይ ዝበሃል ኣሎ። ሕጂ ኸዓ ዝእከብሉ ማለት እዩ። ንመዓልቲ 20 ቅርሺ እንዳኸፈሉ ዝነብሩሉ ዝነበሩ፣ ሕጂ ኸዓ ብ10፣ ሕጂ ኸዓ ፕላስ 10 ተባሂሉ 20 ቅርሺ ንመዓልቲ ኤርትራውያን እንዳኸፈሉ ኣብኡ ነብሩ ኣብቲ መዓስከር። ኣብቲ ላዕላይ ኣድያቦ ዝበሃል ተኣኪቦምሉ ዘለዉ እዩ። ስደተኛታት እዮም፣ ግን እንዳኸፈሉ ገንዘብ ይነብሩ። ሕጂ ነብሲ ወከፍ ሰብ እንታይ ይብሎ? ንሕና ደኣ ኣሕዋትኩም እንዲና፣ ንሕና ደኣ ወሊድና ተዋሊድና እንዲና። እዚ ሓደ እቲ ምስሉይነት ናይ ማሕበር ለማኖ ትግራይ፣ ናይ ነብሲ ወከፍ ትግራዋይ ሎሚ ክውለድ ከሎ እዚኣ እዩ ዝዛረብ። ጉድጓድካ እንዳቐበረ ከሎ ንዓኻ ብመልሓሱ ጥዑም እዩ። ዋላ እንተሪኢኹሞ፣ እዚ መጽሓፍ ቅዱሳን እንተሪኢኹሞ፣ እቶም ርጉማት ሰባት፣ ክፉኣት ሰባት ብመልሓሶም መዓር ይብሉ፣ ጎረሮኦም ግን መቓብር እዩ ዝብል። ልክዕ ትግራዋይ ኣይኮነን። እቶም ክፉኣት ሰባት ዝበሃል ማለት እዩ። እቶም ውጉዛት ኣርዮስ ዝበሃሉ፣ ዋላ ኣብዚ መጽሓፍ ቅዱሳን እንተሪኢኹሞ ወይ ኣብ ቁርኣን እውን ህልኸው፣ እቶም ቁርሱሳት ዝበሃሉ ርጉማት ዝተረጎሙ ህዝቢ ብመልሓሶም መዓር ኣውፂሎም፣ ጎረሮኦም ግን መቓብር ኢሎም። ልቦም ግን እንታይ? ክፉእ ጉድጓድ እዩ። እዚኦም ሕጂ እቶም ኣረመኒነት ዝበሃሉ ናይ ነፍሲ ወከፍ ትግራዋይ ሕጂ ዝኾነ ትግራዋይ ክውሕጦ ዘለዎ፣ ዝኾነ ኤርትራዋይ ከዓ ክፈልጦ ዘለዎ። ትግራዋይ ማለት ቃል ብቓል ኣብ ልዕሊ ኤርትራ፣ ኤርትራ ኣጽኒትካ ምንባር፣ ገንዘቡ ዘሚትካ ምንባር፣ ጥሪቱ ዘሚትካ ምንባር፣ ንኤርትራዊ ኣጽኒትካ ክልተ ወደባት ዘለዋ ባሕሪ ምንባር፣ ምውናን ማለት። እዚ ንኤርትራ ኩሉ ግዜ እንድሕር ክትፈልጥዎ ዘለኩም፣ እዛ ፒሮ ዝወሰደሉ ኤርትራዊ ብህይወቱ ከሎ ትግራዋይ ቀሲኑ ከም ዘይነብር ፍሉጥ። እንታይ ክገብሩ ኣለዎ? ዋና ነዛ ፒሮ ክቕተል ኣለዎ። እዚ ካብ ቀደም እዩ። ቅድሚ ኣቦና ቀናጅማች ተስፋ ስላሴ ዝበሎ ኣብ 1970 ገለ እንዲ ገለ፣ ቅሬታ ዓመተ ምህረት ተጋግየ ኣለኹ። 200 ኤርትራውያን ካብዚ ላዕላይ ኣድያቦ፣ ታሕተይ ኣድያቦ ዝበሃል ከባቢ ባድመ፣ በዓል ሕረት፣ ናፍራ፣ ዓዲ ብኹራይ፣ ጨርሒ፣ ዓዲ ዋዕላ፣ እዚ ኩሉ እዚ ሸራሮ ከባቢ 200 ኤርትራውያን ክልተ ደቂ ኣንስትዮ ዝርከብዎም ሰብ ጸጋ ሃብታማት እዮም። 3000፣ 4000 ኩንታል ጣፍ ዳጉሻ ዘለዎም፣ 600፣ 700 ከብቲ ዝነበሮም፣ እዚኦም ወያነ ዝወሰዶም ኣብ ማይ ሓንሰ ዝበሃል ብህይወት ከለዉ ኣቦይ ስብሓት ነጋን ኣቦይ እዚ ዝረኣኹሞ ኣረሜን እቶም ዝኸፍኡ ናይ ትግራይ፣ እዚ ኣረሜን ዝረኣኹሞ እዚ ስዩም መስፍንን እዚ ሓደ ኸዓ ምን ይኹን ጻድቃን ዝበሃል እዚ ሃቡኒ ኣቦይ ጸሃየን እዮም። እዚኦም ብህይወቶም ከለዉ ጉድጓዶም ቅበሩ ተባሂሎም ኣቕሽሽትን ኣንስትን ዝርከብዎም ኣብ ጉድጓድ ብህይወቶም ከለዉ ኣብዚ ማይ ሓንሰ ዝበሃል ኣሎ። ምናልባት ትፈልጥዎ ንሸራሮ ሕልፍ ኢልካ ማይ ሓንሰ ዝበሃል ኣሎ። ብኡ ደንበ ጀገር ዝበሃል ኣሎ። ዕርዲ ማቴዎስ ዝበሃል ካ ንሸራሮ ድዕሊኡ ኣሎ። ፍርቆም ካብኡ ዝተቐብሩ ኣለዉ። እዚኦም ኣብ እንዳ ሓሸንገ ዝበሃል እውን ፍርቆም ዝተቐብሩ ኣለዉ። እዚኦም ንምንታይ እዮም ተቐቲሎም እንድሕር ኢልና፣ ቅድም ንብረቶም እዩ ተወሲዱ። ሕጂ እንታይ ዝብል ሓሳብ መፂኡ? ንብረት ኤርትራዊ ወሲድካ ሃሪስካ ይሕድር። ንኤርትራዊ ቀይምካ ሃሪስካ ይሕድር። እንታይ ክግበር? ስሩ መፀዋዕታ ክግበር እኒኦ። ስጋብ ሕጂ ዘይተተስከሩ ኣለዉ። በዓል ኣቦ ቀሺ ፅገ ዝበሃሉ፣ በዓል ኣቦይ ወልደኣብ ስብሃቱ ዝበሃሉ፣ ክንደይ ኢለ ክቆፅሮም መሊኦም ኣለዉ። ስጋብ ሕጂ ዘይተተስከሮ። ግን ሓደ ካብኦም ሃዲሙ ዝወፀ ጉድጓድ ቋዓት ትበሃል፣ ብህይወትካ ከለኻ ካብኡ ትቕበር። ኣቦይ ስብሓት ነጋን ኣቦይ ፀሃየን ሓደ ካብኦም ብደም ኤርትራውያን ዝጨቀዉ እዮም እዚኦም ሕጂ። ንምንታይ እዮም ተቐቲሎም እንተኢልና፣ ገንዘብ ሰብ ጸጋ ስለ ዝኾነ እዮም። እዞም 90,000 ህዝብና ንምንታይ ተሰጒጎም? ጸጋታት ናቶም ደልዮም እዮም። ኣቢሮም፣ ኣቢሶም ኣይኮኑን፣ በዲሎም ኣይኮኑን። እንታይ ደኣ? ጸጋታት። ሕጂ እቲ ዕላማ ናይ ትግራይ ረኣይዎ ካብ ቀደም እዩ። ጸጋታት ናይ ኤሪትራውያን ጓሕጒሕኻ ምንባር ግን ካብዛ ኣነ ዝፈልጦ እየ ዝብለኩም ዘለኹ። ቅድሚኡ ኸ? እዞም ኣበይ ኣለዉ? በዓል ራእሲ ኣሉላ ዶ፣ ስዋ መለኽሊኽ ዶ፣ ፈረሰይ ስጋዕ ባሕሪ ዝብሉ ኸ እንታይ እዮም ዝገብሩ መጺኦም ነይሮም? እዞም ኩሎም ብጋይት ናይ መርዓምር ኣበይ ኣለዋ? እዞም ኩሎም ብጋይት ናይ ኩናማ ናይ ናራ ኣበይ ኣለዋ? ንብረቶም ክዘምቱስ ዳርጋ ኣብ ኣግነት ከም ዝነብሩ ንባርካ ኣጥፊኦሞም። እዚኦም ራእስታት ናይ ትግራይ እዮም። 20,000 ኣብ ኣስመራ ኣቦና ራእሲ ወልደሚካኤል ዝጎመዶም ጎሚዳ እንታይ ክገብሩ ድዮም መፂኦም? ክዘምቱ እኮ እዮም መፂኦም። 20,000 ግን ኣብ ኣስመራ ኩሉ ሬሳ ኮይኑ፣ ወኻርያ ዓዲ ሰግዶ ጸጊብኪ ዶ ሕምቶ? እዎ ጸጊበ ሕምቶ። መን ዝሓረዶ? ጎሚዳ ዝሓረዶ ተባሂሉ። 20,000 ተጋሩ ክዘምቱ ድመፁ እዮም እዚኦም። እዚ ከይተኻእለ ግን እቲ ማሕላን ጣሕላን ግን እንታይ ይገብር? እቲ እንኮ ምርጫ ደርሆን ንኣድጊ እኽሊ ሂብካ ንሓማሴናይ ምሒልካ ጥሒልካ ብማርያም ብምንኪኤል ምሒሎም እዮም ወሲዶሞ። እቲ ጥልመት ሕጂ ዛስዋይ ኣነ ዝኾነ ትግራዋይ ወዲ ማይ ጠላሚት እየ ዝፈልጥ፣ ብኸምኡ እዮም ዝፈልጥ። ኣቦታትና ከምኡ እዮም ዝብሉ። እዚ ወዲ ማይ ጠላሚት እዮም ዝብሉ። ንምንታይ? ሕጂ ምስ ዓበኹ እየ ኣነ ተረዲእኒ። ቀደም ኣይፈልጥን እየ እንታይ ማለት እዩ። ወዲ ማይ ጠላሚት ማለት ለከ ነዚኦም ምሒሎም ጣሒሎም ዝጠለሙ ነቦታትና እዮም። ሕጂ እዚኦም ኩሉ ግዜ ካብዚ ዝነበረ እቲ ኣረሜንነት ሕጂ 90,000 ህዝብና ተሰጒጉ ኣሕዋት ኢና ይብሉ። ሕጂ እቶም 90,000 ህዝቢ ንብረቶም መን እዩ ወሲድዎ? ትግራዋይ። ጥሪቶም መን ወሲድዎም? ተጋሩ። ስጋብ ሕጂ ዕላመተን ዘይቀየራ ኣለዋ። ኣብ ሸራሮ፣ ኣብዚ ባድመ ኣለዋ። ኣብዚ በዓል ዋዕላ ንህቢ ገለመታት ኣብሎ፣ ኣብዚ በዓል ሕረት ኣለዋ። ስጋዕ ሕጂ እዚኦም ሕጂ እንታይ እዮም? ትግራዋይ ንኤርትራዊ ዘሚትካ ምንባር እዩ። እዚ ዕላማ ናይ ትግራይ። ብመልሓሶም ከ እንታይ እዮም ዝብልኹም ዘለዉ ሕጂ? ኣሕዋት። ኣሕዋት በየናይ መንፅር እዩ ሕጂ? ምናልባት ኣብቲ ናይቲ መዓስከር ክመፅእ ስለ ዝደለኹ እየ። ኣብ ነፍሲ ወከፍ መዓስከር ዘሎ ትግራዋይ ክመውት ኣለዎ። ብምንታይ? በዛ ዝብለኩም ዘለኹ መድሃኒት እያ እዚኣ። ንሓደ HIV መርመራ ዝገበሩሉ HIV ዘለዎ ነታ መርፍእ ብኣ ገይሮም ንኩሎም እዮም ዝወግእዎ። ሕጂ ተመርሚሩ የብሉን፣ ጽባሕ ንግሆ ኣለዎ። ነተን ደቂ ኣንስትዮ ኸ ጀኖሳይድ ከምዚ ናይ ኣምሓራ ትገብርዎን ከይወልዳ ጀኖሳይድ ትገብሮ። ጀኖሳይድ ትፍጸም። ናይ ነፍሲ ወከፍ ኤርትራዊት ትሕቲ ዕድመ ትኹን ልዕሊ ዕድመ እየ ዝብለኩም ዘለኹ። ክታበት ናይ ዩኒስኣር ተባሂሉ ወይ ገለ ተባሂሉ። እዚ ኩሉ እዚ ሕጂ ንምንታይ እዩ? ንኤርትራዊ ብዝተኻእለካ ኣጽዋር ጌርካ ምድምሳስ እዩ። ንህዝቢ ኤርትራ ምጽናት ሓደ ትልሚ ምህሙን ናይ ማሕበር ለማኖ ትግራይ ፖለቲካ እዩ። ልዕሊ እዚኣ ፖለቲካ ብዘይካ እከይ ግብሪ፣ ብዘይካ ክፍኣት ካልእ ትግራዋይ ይፈልጥ እየ ዝብለኒ ፖለቲካ እንተሎ፣ 28 ዓመት ዝደቀሰሉ ዓራት ኣይፈልጥን እዩ ትግራዋይ። 28 ዓመት ዝደቀሰሉ ካብ ኣዲስ ኣበባ ስለምንታይ ኣዝሊቑ፣ ስለምንታይ ተወሺቡ ኣሎ? እዚ ርእሲ ዘለዎ ትግራዋይ ከም ሄኖክ ንዓይ ትግራዋይ፣ ከም ትግራዋይ እንተተሓተኒ ኣበይ ነርካ እንተልካስ ኣብ ዓራት ደቂሱ። ትሕቲ ዓራት እንታይ ኣሎ? ትሕቲ ዓራት ኣይፈልጥን እዩ። ምኽንያቱ ሓደ ረሳሕ ወልዊልዎ ኣይፈልጥን እዩ፣ ኣልዒልዎ ኣይፈልጥን እዩ። ስለዚ ኣብ ሓንቲ ዓዲ 28 ዓመት ተቐሚጡ እንታይ ትገብር ነርካ? ሰርቕ፣ ምንዝር፣ ሕሱ፣ ጀኖሳይድ ከዓ ፍጽም፣ ትሕቲ ዕድመኻ ቆልዑ ትዕምጽ፣ ኣወዳት ኹን ኣዋልድ። That's why እዮም ነዚ ሕጂ ነዚኦም ተጋሩ እዚኦም ርእሲ ኣለዎ ዶ ኾነ ትግራዋይ ገለመለ ድብል ሰብ የለን። ከም መንጽር ኣነ ዝኾነ ትግራዋይ፣ ኣነ ፖለቲከኛ ትግራዋይ ኣሎ ዝብለኒ ብደብዳቤ ዝዛረብ ትግራዋይቲ ኣደ ተረግመት ኣደ። ንትግራወይቲ ኣደ ዝመሳሰል ኣብ ቀርኒ ኣፍሪቃ ይኹን ኣብ ኣህጉር ኤሽያ የለን። ወይ ኣብ ኣህጉር ኤውሮጳ ርእየ ኣይፈልጥን ኣብ ዕምረይ። ዋላ ብዓቕመይ እውን መጽሓፍቲ ንብብ እየ። ንትግራወይቲ ኣደ ትመስል ዝኾነት ፍጡርቲ ርእየ ኣይፈልጥን እየ። ስለምንታይ እየ ዝብለኩም ዘሎ ሕጂ? ኩሉ ኣተሓሳስባ እንተሪኢኹሞ ኩሉ እከይ ነገር ጥራይ። ኩሉ እከይ ጥራይ። እከይ ዝሓስብ ኣብዛ ዓለም እንድሕር ሪኢኹም የለን። ገለ ብሓይሊ ጥቀም። ትግራዋይ ጥዑም እናተዛረበ እዩ ጉድጓድ ደእትወካ ወይ ስሚ የስትየካ። ኣብ ዝሓለፈ ወራራት እንተሪእናዮ ኩሉ ስሚ። ጓሳኻ ስሚ ገብረልካ፣ ኣብ ፊስቶ ገይርልካ ከይድ፣ ኣብ ዒላ ገይርልካ፣ ኣብ ዲጋ ገይርልካ። እዚ እቲ ናይ ትግራዋይ እዩ። ሕጂ እቲ ከምዚ ዓይነት ብሄረሰብ ወይ ከዓ ሕብረተሰብ ኣሎ ድዩ ኣብዛ ዓለም? ኖ፣ ርእየ ኣይፈልጥን እየ ኣነ ብናተይ። ተሪእኹም ንህዝቢ ትግራይ ይመሳሰል፣ ህዝቢ ናይጀርያ፣ ህዝቢ ኡጋንዳ፣ ህዝቢ ሱዳን፣ ህዝቢ ኢትዮጵያ ኣሎ እንተልኩም ንህዝቢ ትግራይ ዋላ ኣብ ዓዲ ኣምሓራ ዘይትረኽቡ፣ ዋላ ኣብ ዓዲ ኦሮሞ ኢኹም ዘይትረኽቡ። ንህዝቢ ትግራይ ዝመሳሰል ኣምሓራይ ሪኤ ኣይፈልጥን እየ ኣነ። ግን ኣምሓራይ ኣነ ንምንታይ ሄኖክ ትምሕለሉ ገለ በዳ ዓቕመይ ኣነ ንኣምሓራ ብሑመራ ፈልጥ እየ። ናይ እግዚኣብሄር ሰባት እዮም። ለዋሃት ሰባት እዮም። ከምዚኦም እውን ኣይኮኑን። ደሓር ብተፈጥሮ ኸዓ መሬቶም ከ ሃብታም እዩ። ሰብ ጸጋ እዮም። ወላ ኣዴታቶም ምስ ኣዴታት ትግራይ ዝመሳሰል ኣብ ዓለም የለን። ኢቭን ኣብ ኢትዮጵያ ደሊኻ ኣይትረክብን። ናተይ እዚ ናትኩም መጽናዕቲ ኸዓ ክትገብሩ ትኽእሉ ኢኹም። ኣብ መላእ ዓለም ግን የለን ህዝቢ ትግራይ ዝመስል። ሕጂ እንታይ ኢና ንብል ዘለና? እዚኦም ንምንታይ እዮም ገይ ፈሪሞም? ገይ ተፈሪሙ ኣብ ትግራይ፣ ኢትዮጵያ ቅዱስ ቦታ እዩ፣ ኢትዮጵያ ናይ ሃይማኖት ቦታ እዩ። ኣብ ዘመነ ትግራይ ሃይማኖት ዝበሃል ኣይነበረን ኣብ ትግራይ፣ ኣብ ኢትዮጵያ ምሉእ። ኣባ ጉርሞ ቀሺ፣ ጠንቋሊ ቀሺ፣ ሓሳዊ ቀሺ፣ ናይ ሸይጣን ቀሺ፣ ንዑ ግን ሃሌሉያ፣ እወ፣ ሓደ ሼኽ ኣምጽዎ፣ ሓደ ካልእ ኣምጽዎ፣ እዚ ሕሱ ኩሉ ሓሶት እዩ። ኣብ ዘመነ ትግራይ ገይ ዝፈረመ ኣብ ጳጳስ ናይ ትግራይ እዩ። ጳጳስ እየ ዝብለኩም ዘለኹ። ጳጳስ ናይ ኦርቶዶክስ ኣብ ዘመነ ትግራይ ገይ ምስ መለስ ዝሞተ ገይ ዝፈረመ እዩ። መለስ ገይ እዩ ነይሩ፣ ሓቆም እዮም እዞም ኣምሓሩ። ስዩም መስፍን ገይ እዩ፣ ፖዚቲቭ ከ እዮም፣ HIV ቫይረስ። ስዩም መስፍን ፖዚቲቭ እዩ። ሕጂ እቲ ኣጽዋር ናቱ እንታይ እያ ተጠቒሙላ እታ ፖለቲካ? እታ ቀዳመይቲ ንህዝቢ ኤርትራ ብዘለካ ኣጽዋር ትብል፣ ስዩም መስፍን ልክዕ ከም ነብሰ ቅትለት ኣብ ትሕቲ ዕድመ ኤሪትራውያን ደቂ ተባዕትዮ ይጻወት። እዞም ኣብነታውያን ስድራ ክምስገኑ ይግብኦም። እዞም ንዓና ሂቦምና ዘሎ ሓበሬታ ስለምንታይ ክምስገኑ ዝግብኦም መስለኩም? ብዘጋጠሞም እዮም ዝዛረቡ ዘለዉ። ደቆም ኦሮማይ ኣብዚ ደረጃ ዝበፂሖም። እንታይ ግን እቲ ኤርትራውነት ሓልዮት ዝበሃል? ኣነሲ ጎስጓስ ዝበሃል ምሻ ኣሎ። ደቅና ዝተበዲሎም ወብድሕሪ ሕጂ ግን ደቂ ካልኦት ከይብደሉ፣ ደቂ ካልኦት ከይብደሉ ዝብል ሰብ ኣሎ ኣብዚ ዘመን እዚ? የለን። እዚኦም ብኣምላኽ ርከቡ እየ ዝብል ኣነ። ናይ ብሓቂ እቲ ትርጉም ዝበሃል ፍቕሪ ዝበሃል ዝፈልጡ ስድራ ቤት እዮም እዚኦም። ክምስገኑ ዝግብኦም፣ ክሕገዙ ከዓ ግብኦም። ነፍሲ ወከፍ ኣብቲ ከባቢ ዘለኹም ክትሕግዝዎም ይግባእ። ሞራላዊ ደገፍ ይኹን ገንዘባዊ ሓገዝ ይኹን። ሰብ ሓሚሙ ኣይመውትኒ ብኣምላኽ ተዘይኮይኑ። ስለዚ ሞራላዊ ደገፍ ከዓ ክግበረሎም ይግባእ ነዞም ስድራ ቤት እዚኦም። ንምንታይ እቲ ዝወፅእ ዘሎ ትሕቲ ዕድመ ሕጂ እንታይ ክግበር ኣለዎ? ደው ክብል ኣለዎ። እፈልጦ ድዩ? መራኸቢ ስለ ዘየለ ዝፈልጥ የለን። ብዝከኣለና መጠን ንዝምልከቶ ኣካል እናሓበርና ንኸይድ ኣለና። ብዝከኣለና መጠን ብፍላይ ኣብቲ ቦርደር ዘሎ ነፍሲ ወከፍ ኤርትራዊ ክፈልጦ ዘሎ ትሕቲ ዕድመ እንድሕር ኣትዩ ዋላ ናይ ዓሶ ዶ ዋላ ናይ ገለ ዶ ዋላ ናይ ከይና ዶ ዋላ ዝስተ ዶ ዋላ ገለ ዝተበከለ እዮም ዝህብዎም ዘለዉ። ንምንታይ እዚ ዝመፅእ ዘሎ ቅድም ቀዳድም ክንቀትሎ ኣለና። ምኽንያቱ ሓደ 100,000 እንድሕር መፂኦም 100,000 ተቐቲሎም ሲ ኣብቲ ገምገም ዘሎ ወታደር ከም ዝቐተሉ እዩ ዝሓስቦም። እዚ ፖለቲካ ናይ ትግራይ። ጠሪጣስ እንተተሓንከለይ ድብል ምስላ ግን ኣብ ወታትና ኣሎ። ትማሊ ነዚ ምስጢር እዚ ሲ መን ይውፅለይ? ነዚ ሰብ እዚ ደውፀስ ሓኒቕኩም ኣምፅሎ ኢሉ ግን ብወታደራት ካርዲንዎም ውዕሊ ትማሊ ኣብቲ ካምፒ። ወያነ መደቆሲ ይፈልጥን እዩ። ምስኡ ከም ንሓድር ግን ኣይፈልጥን እዩ። ኣነ ምስ ወያነ ይሓድር እዩ። እቶም ኣብ ኤርትራ ከይዶም ዘለኹ ኣይነግሩልካን ዶ? እተን ኣብ ኤርትራ ከይደን ዘለኹ ኣይነግራን ዶ? ጥራሕ ኣብ መዓስከር ዘሎ መስለካ? ጠሪጥኩም ከ እንተተሓንኩ መን ነዚ ምስጢር ዝውፅእ ኢልካ ኣሎ ሲ ብወታደራት ነቶም ኣብኡ ዘለዉ መሳኺን ሕጂ ከዓ ምፍርራሕ። ሓንቲ እያ እኮ ሞት፣ ካልኣይ ሞት ዝበሃል የለን። ድሕሪ ሓደ ግዜ ምቕታል ካልኣይ ግዜ ምቕታል እንታይ ኣብ መሬት ምስፋር እንታይ ይተርፈኩም? ኣይትሓፍሩን ዲኹም ከ? መን ይውፅለይ እዚ ምስጢር እዚ ኢልካ ኣሎ ሕቶ? ነዚ ደውፅኦስ መን ኣሎ? ሜድያ ናይ ሻዕብያ ከምዚ ኢሎም ይዛረቡ። እዎ ሜድያ ንዛረብ እምበር ንዓኻ ዋላ ብክልተ ገፅካ ኢና ንፈልጠካ። ቁፅሪ ጫማኻ ንፈልጦ፣ ትሓድረሉ ሆቴል ንፈልጦ፣ ምስ መን ትሓድር፣ ንመን ተባላሹ። ትግራዋይ እንተዘይንፈልጠካ ዶ ሓፍ ኣቢልና ቁልቁል ኣፍካ ደፊናካ። ንስኻ ኢኻ ደይትፈልጠና እምበር ንሕና ንተግሮ ዋላ ብገፁ ዋላ ብማዕኮሩ ዋላ ብገሊኡ ድሌትና ክንፈልጦ ንኽእል ኢና። ፀገም ዘለና ኣይኮነን። ጠሪጥኩም እንተተሓንኩ ግን ኣንቱም ክፉኣት ኣረሜን ትግራይስ መሊስኩም ከዓ ነቲ መዓስከር ዘሎስ መን እዩ እዚ ምስጢር ዝውፅኢልና? ዝገበርኩሞ ኣፍ ምድርኸ ኣፍ ከፊታ ኣይትዛረብ እንዶ? ኣፍ ከፊቱ ይዛረብ እንዲ ምድሪ። ትግራዋይ ሰይጣን እዩ። ምናልባት ኩሉ ግዜ ሰይጣን ኣነ ሓያል እየ ዝብል፣ ኣነ ፈላጥ እየ ዝብል ትግራዋይ። ኣረሜን ስዩም መስፍን ከዓ ነቲ መዓስከራት ኣኼባ ገይሩ መን እዩ ነዚ ምስጢር እዚ ኣውፅኢለይ? መን እዩ ነዚ ምስጢር እዚ ኣውፅኢለይ? ኣውፅዎ ነዚ ምስጢር እዚ ደውፀ። ምስ መን እዩ እከይ ገይሩ? ምስ ኩሎም እቶም ዝገበሮም እከይ ከዓ ነዚ ምስጢር እዚ ኣየውፅን ዶ? እዘን ኩለን ዝበደለን ከዓ ኣየውፃን ዶ? እዞም ኩሎም ካብኡ ተበዲሎም ኤርትራ ከይዶም ዘለዉ ኣየውፅኡን ዶ? ኣብ ልዕሊ መሬት ከም ዘሎ ረሲዕዎ። እሱ ዋላ እንተሞተ እውን ዝድቅሰሉ መሬት እኮ እዩ ዘይብሉ። ዝቕበሎ መሬት እውን የለን። ምናልባት ኣብ ቀናይ ፃና ክድርብይዎ ተኾይኖም እምበር፣ ከም ኣረሜን እዚ ግብረ ሰዶማዊ መሬት እውን እኮ ኣይቅበሎን። ነፍሲ ወከፍ ትግራወይቲ ኣደ ወደይ ተዓሚፁ ኢላ ኮፍ ኢላ ዋርድያ ትሓድር፣ በዓል ስዩም መስፍን ከይሕምፅዎም ኢኹም ትገብር። ምኽንያቱ ወዲ ስዩም መስፍን እንታይ ክደግም ደልዩ? ኣቦኡ እንድሕር ከምዚ ዓይነት ኮይኑ፣ ጓል ስዩም መስፍን እንታይ ክትደግም? እንድሕር ኣቦኣ ከምዚ ኮይኑ እንታይ ክደግሙ? ጓል መለስ እንታይ ክትደግም ደልይዋ? ምኽንያቱ ኩሎም መራሕቲ ናይ ትግራይ ግብረ ሰዶማውያን እንተዘይኮይኑ ስለምንታይ ግብረ ሰዶም ፈሪሞም? ግብረ ሰዶም ኣብ ኢትዮጵያ ከተኣታቱ ዝገበረ ኣብ ዘመነ ስርዓት ሃይለ ስላሴ ኣይኮነን። ዘመነ ስርዓት ደርጊ ኣይኮነን። ብጥይት ይቕተል ነይሩ ደርጊ። ዋ፣ ብጥይት ይቕተል ነይሩ። ኣብ ዘመነ ትግራይ ግን ፍቑድ እዩ። ንምንታይ? እቶም መራሕቲ ናይ ትግራይ ንገዛእ ርእሶም ግብረ ሰዶም እዮም። እሞ ኸዓ ግብረ ሰዶም ጥራሕ ከይኣክልስ HIV ቫይረስ እዩ ዝድራኽሞ። ስዩም መስፍን ብኩል እዩ ብHIV ቫይረስ። በዓል ስብሓት ነጋ እዚኦም ኩሎም ዝተበከሉ ሰብ ኣባላሽዮም፣ ንስድራ ቤቶም ኣባላሽዮም፣ ንኻልእ ዓለም ኣባላሽዮም፣ ኩሎም ብHIV ከዓ እቲ ቀዳማይ ታርጌት ከዓ ኣብ ኤሪትራዊ እሞ ከዓ ንወዲ። መን ይውፅለይ እዚ ምስጢር እዚ ኢልካ ዝሕተት ሕቶ እዩ። ኣምባሳደር ስዩም መስፍን እንታይ ከም ትገብር ግብርኻ እምበዓር ኣብ ሆቴል ስለ ዝተዓፀኻ ዝተዓፂኻ ደሎ እዩ ዝመስለካ። እቶም ልኡኻት ወታደራት ዋላ ገለ ዶ ኢሎም ንሰብ ድብፅብፁ ኣብቲ መዓስከር፣ እቲ ዝገርመኒ ነገር እዩ። ማዕረ ክንደይ እዮም ደናቑር ኣብዚ ዘመን እዚ። ትግራወይቲ ዝተረግመት ድብለኩም ከዓ ካብዚ ተበጊሰ እየ። ነቲ ዝኣበሰስ ብሕጊ ክንዲ ዝሓትዎስ መሳርሒ ናቱ ኾኑ ዋላ እቶም ወታደራት። ግብረ ሰዶማዊ ኣምባሳደር ስዩም ክንዲ በቲ ዝገበን ዝገበሮ ብህዝቢ ክሕተት ብዝግብኦስ ህዝቢ ከዓ ንዕኡ ንመን ኢኹም ተዛሪብልና? ኣብዚ ዘለኹም ሓደ ሓደ ተጋጊኻ ሄኖግ ከምዚ ሓሲኻ ብሉ ተጋሩ። ኣዴታትኩም ኣባላሹ፣ ኣቦታትኩም ኣባላሹ፣ ደቅኹም ኣባላሹስ ኣብ ደቅና ስለ ዝሰገረ እየ ዝዛረብ ዘለኹ። ብተጋሩ እዩ ለሚዱ፣ ብኣምሓሩ እዩ ለሚዱ። ኣብ ደቅና ስለ ዝሰገረ እምበር ንዓኹም ኩሉ ኖርማል እዩ። ካብ ኣቦኽን ትወልዳ፣ ካብ ኣሕዋትክን ትወልዳ፣ ሓቀኛ ታሪክ ክሰደልኩም ይኽእል እየ ብዚ። ተጋሩ ካብ ኣቦኽን ትወልዳ፣ ካብ ኣሕዋትክን ትወልዳ፣ ኣነ ክሰደልኩም ይኽእል እየ ካብዚ። ኣብ ትግራይ ልሙድ እዩ። ካብ ኣቦኻ ምውላድ ንቡር እዩ። ካብ ሓውኻ ምውላድ ንቡር እዩ። ካብ ደቀን ምውላድ ንቡር እዩ ኣብ ትግራይ። ምኽንያቱ እዚ ንዛረቦ ዘለና ንዖም ሕጂ እንታይ እዩ? ክላ እዚኦም ከዓ ስቕ ኢሎም ነዚ ዘረባ ረኺቦም ዝርኣ ካልእ ኢና ንፈልጥ። ተሰሚዕኹም ኣብቲ ዩቱብ ግን ኣሎ። ጓል 2 ወርሒ፣ ጓል 2 ወርሒ ኣይገድፉ፣ ጓል 2 ዓመት ኣይገድፉ፣ ጓል 10 ዓመት ጓሎም ኣይገድፉ። ጓል 2 ዓመት ዘይኮነትን እያ ተበላሽያ ዘላ ጓላ። ጓል 2 ዓመት ዘስካሕኽሕ። ጓል 2 ዓመት እየ ዝብለኩም ዘለኹ። ጓል 2 ዓመት ሰብ ፍጡር ወዲ 30 ዓመት ከምኡ ገይርዋ። ንጓል 2 ዓመት ወዲ መን ኢኻ ክትብሎ? ወዲ ስዩም መስፍን እዩ። ወዲ መለስ እዩ። ወዲ መን ደኣ ክኸውን? ጓል 80 ዓመት ንቤተ ክርስቲያን ክትከይድ ኩሉ ግዜ እዚ ንቡር እዩ። ኣብቲ ዩቱብ ኣለኩም ናቶም ባዕላቶም ዝዛረቦ ተጋሩ። እዚ ካብ ቀደም ዝነበረ እዩ፣ ተሓቢኡ ዝነበረ እምበር ስለ ዘይዝረብ ተዘይኮይኑ እዚ ንቡር እዩ ኣባና ኢላ እታ ትግራወይቲ ትምስክር ደላ። ንቡር ኢላ። ጓል 2 ዓመት ንቡር እዩ። ጓል 80 ዓመት ንቡር እዩ። ካብ ኣሕዋተን ምውላድ ንቡር እዩ። ኣብ ኣዲስ ኣበባ ናብ መን እዮም ትበሃል፣ ደዴሳ ዶ ዋላ ገለ ትበሃል ኣሎ። መዓስከራት ኣሎ። ካብ ኣሕዋተን ካብ ኣቦታተን ዝወለደ። ካብ ኣሕዋተን ካብ ኣቦታተን ዝወለደ። እዚ ናይ ሁማኒቲ ተባሂሉ ሓገዝ ዝግበር ማሕበር ኣሎ። ኣብ ኣዲስ ኣበባ ኣለኩም። እንተደሊኹም ባዕሉ እቲ ቴክኖሎጂ ምዕቡል ስለ ዝኾነ ኣብኡ ኣሎ ናትኩም ባዕልኹም ምእንቲ ዩቱብ ክትብልዎ፣ እንተ ኣምሓሩ ዲኹም፣ እንተ ኢትዮጵያውያን፣ እንተ ገለ ዘእትኹም ኣብኡ ኣለኩም። እዚ እንታይ እዩ እንድሕር ኢልና፣ ኩሉ ግዜ እዚ ኣብ ትግራይ ብፍላይ ኣብዚ ዘለናዮ ዘመን ጓል 80 ዓመት ንምንታይ ቤተክርስትያን ኣይትኸይድን ከይውግሐት? ሃንኪ ዝበሃል ኣሎ፣ እዝና ገለ ተሎ ትምንጠል። ምግሳስ ኣሎ። ንጓል 80 ዓመት ዝነቐጸት ኣደ ምርኩስ ሒዛ ትኸይድ መን እዩ ድጋሰሳ ኢልኩም ትሓስቡ? ወዲ 80 ዓመት መስለኩም? ወዲ 20፣ ወዲ 30 ዓመት። ቴሌፎን ክወስዱ ብኻራ ሓሪዶም ሰብ ቀትሉ። ቴሌፎን ክወስዱስ ብኻራ ሓሪዶም ቀትሉ። እዚ እዩ ዘሎ ኣብ ትግራይ። እዚ እቲ ናይ ትግራይ ዘሎ ዲሞክራሲ ምዕቡላት፣ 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 ምዕቡላት ኢልኩም ትጉስጉሱ ኤርትራውያን ካለኹም። እዚኦም ሕጂ መን ኢኹም? እዚኦም ናይ ተጋሩ መሳርሕቲ። ከም በዓል ሰልጠነ፣ ከም በዓል ተስፎም መሓሪ ዲኹም? እቶም ተጋሩ ማለት እዮም። እቶም ተጋሩ ኢኹም ንስኻትኩም ሕጂ። ምኽንያቱ እቲ መርበብ ናትኩም ምስ ትግራይ ድራኸብ። ደቂ ሰንዓፈ ኢና፣ ደቂ ኣከለጉዛይ ኢና፣ ደቂ ሰራየ ኢና፣ ደቂ ሓማሴን ኢና እንዳበልኩም ተቃወምቲ ተመሲልኩም። ተቃወምቲ ተመሲልኩም ዘይኮንኩም ንገዛእ ርእስኹም ንስኹም ዓጋመ ኢኹም። ኣብ ኤርትራ ዝኣበስኩሞ ገበን ክሽፍኑ፣ ኣብ ኤርትራ ዝበደልኩሞ ገበን ክሽፍኑ፣ ንስድራ ቤታት ኤርትራ ከዓ ተጽንቱ ማለት እዩ። ንስድራ ቤት ኤርትራ ዘጽንት መን እዩ እንተኢልና ኣክቲቪስት ናይ ተጋሩ እዮም። ኣክቲቪስት ናይ ትግራይ ክንደይ ኣሎ እንተኢልና፣ ከም በዓል ሰልጠነ፣ ከም በዓል ተስፎም መሓሪ፣ ከም በዓል ከበደ ዶ፣ ከም በዓል ኩሎም እዚኦም ናይ ትግራይ እዮም። ናይ ትግራይ እዮም እዚኦም። ከም በዓል ኣናፊለስ መስኪቶ፣ ከም በዓል ጠበቕ፣ እዚኦም ናይ ትግራይ ሜድያ እዮም። እዞም ናይ ትግራይ ሜድያ ኣብ ትግራይ ዝኹሉ ገሃንም ከሎ ዲሞክራሲ ከም ዘሎ ኣብ ላዕላይ ኣድያቦ ኣሎ ሕጂ ዝተኣከቡ ልዕሊ 300 ኮኑ። ኣብዚ ላዕላይ ካብ ባድመ ሕልፍ ኢልካ 20 ቅርሺ ንመዓልቲ እናኸፈሉ ይነብሩ ኣለዉ ኣብቲ መዓስከር። 20 ቅርሺ ንመዓልቲ ስደተኛ ክንሶምሲ ብቀይሕ መስቀል ካልእ በልዕሎም ይሕዋትኩም እንዳበሉ 20 ቅርሺ ንመዓልቲ የኽፍልዎ። 20 ቅርሺ ንመዓልቲ ብር እንዳኸፈሉ ይነብሩ ኣለዉ። ኣበይ ኣሎ እቲ ሕውነት ዳ? ብመቐለ ደላ ሚድያ ሕውነት ትእውጅ። በዚ ሸራሮ ደላ ካብ ኤርትራውያን ገንዘብ ትዘምት። ብሰንዓፈ ደላ ገንዘብ ትዘምት። ኣብ መቐለ ደላ ዶ ዲኽ እንታይ እያ? ኣሕዋትኩም እንዲና፣ ወሊድና ተዋሊድና እንዲና፣ ንሕና ደኣ ዲሞክራሲያውያን፣ ዝኾነ ኤርትራዊ ክመጸና ኣለዎ። ትግራይ ዓዲ ናትካ እዩ፣ ትግራይ ዓዲ ናትካ እዩ፣ ኣብ መካበብያ እዩ ድእትወካ ደሎ። ኣብ መካበብያ እዩ ድእትወካ ደሎ። ኣብ መካበብያ ናይ ሞት ኢኻ ትኣቱ ደለኻ። ንዝኾነ ትግራዋይ ንዓኻ ደንጊጽልካ እንድሕር ኢልካ ትኣምን ኮንካ፣ እሶም ጌጋኛታት ኣይኮኑን ተጋሩ። ናይ ብሓቂ እየ። ምኽንያቱ ኣብዚ ተመን ኣሎ እንድሕር ኢሎም ናብ ጉድጓድ ኣነ ኣይኣቱን እየ። እንዳ ተመን ኢልካ ትኸይድ እንተለኻ ኸዓ፣ ብፍላይ እቶም ልዕሊ ዕድመ ዝኾንኩም እንታይ እሞ ጸገም ኣሎ? ዋላ ተነኸስኹም። HIV ቫይረስ ተበከልኹም፣ ወኩላኹም ብኩላት እንዲኹም። ብዘይ ቀልዓለም እየ ዝብለኩም፣ ኣነ ዓው ኢለ እየ ዝዛረበሉ። እቶም ዓበይቲ ተቃወምቲ ብምሉኦም HIV ቫይረስ ብኩላት እዮም። ቅድም HIV ቫይረስ ዘለዋ ጓል ቅርብሮም ከምዛ ዝፈትውሎም። ብዘይ ቀልዓለም እየ ዝብለኩም፣ ኩሎም እቶም ዳውን ዳውን ዝብሉ ቅድም ንዕኦም በዚ ዝሰማዕኩ እየ ዝብለኩም። ቅድም ንዕኦም ነዚኦም ክነጥፍእ ኣለና። መርበብ ናይ ማሕበር ለማኖ ትግራይ እዚ እቲ ፖለቲካ ዝበሃል፣ ምህሙን ፖለቲካ እዩ። ንኤርትራዊ ብዘለካ ኣጽዋር ጌርካ ምጥፋእ። እዚ ናይ ትግራይ። እዚአን እየን እቶም ተጋሩ ዝበሃላ፣ እዚኦም እዮም እቶም ተጋሩ ዝበሃሉ። ኣብ ትግራይ ኮይዱ ብሰላም ኣትዩ ብሰላም ወፂኡ ድብለኒ ሰብ፣ ምናልባት ኣብቶም ናይ ቀዳሞት ዝነበርኩም ብኣጋ እሞ ጎረሓት ኮንኩም ኳ ቀልጢፍኩም ዝወፃኹም ገለመለ፣ ቁሩብ ግዜ ደይወሰድኩም ካብቲ መዓስከር ክትወፁ ዕድል ዘይተረኸበኩም ዘይኮነስ፣ ቁሩብ ግዜ ወሲድኩም ወደኸድኩም። እንተዘይኮይኑ ነዊሕ ዝወሰደ ኣብኣ ምኻ ምስ ትግራወይቲ ሰይጣን ዝተራኸበ ወይ ከዓ ጠልቀፍቀፍ ዝበለ ቀዳመይቲ እሳ ወሲዳ። ወይ መርመራ ገይሩ ናይ ዓሰዶ ወይ ገለ ገለ እንድሕር ገይሩ፣ እታ መርፍእ ናባኻ ትኣቱ ደላ ኩላ HIV ቫይረስ እያ። ወይ ጓል መርፍእ እንድሕር ወሲዳ፣ ከም ዘይትወልድ ጄኖሳይድ ፍጽሙ እዚኦም። እዚ ግብረ ሰዶማዊ ስዩም መስፍን ከዓ፣ ኣምባሳደር ስዩም መስፍን፣ ጠሪጡስ እንተዝሓንከለይ፣ ኣኼባ ግበሩሎም፣ መን እዩ ነዚ ምስጢር እዚ ውፂለይ? ኣብ ሆቴል ኮይኑ ቴሌፎን እንዳደወለ፣ መን እዩ ውፂለይ? መን እዩ? ካብቶም ንስኻ ዝገበርካዮም፣ ዘባላሽኻዮም፣ HIV ቫይረስ ዝገበርካሎም፣ ኣብ ኤርትራ ሃለዉ፣ ኣብ ኢትዮጵያ፣ ብዘይገድስ። ኣነ ኸዓ ከምኡ እብለካ ኣለኹ፣ ሄኖክ። ሄኖክ፣ ከምኡ እብለካ ኣለኹ። ኣሬሜን ኢኻ። ቆልዑ ተበላሹ ኣለኻ። ናብ ትግራዎት ወዲእኻስ ናብ ኤርትራውያን በጺሕኻ። ኣምሓሩ ወዲእኻስ ናብ ኤርትራውያን በጺሕኻ። ኣብ ትግራይ ልሙድ እዩ እዚ ንዓኹም። ኣዴኹም ከምኡ እያ፣ ኣቦኹም ከምኡ እያ። መን ኣሎ በቦ ዝጽዋዕ ኣብ ትግራይ? ዋላ እስኪ በቦ ክትጽውዕ ትግራዋይት ኣለኺ? ብዘይካ ብእንጀራ ኣዴኺ ብእንጀራ ኣቦኻ ትጽዋዕ ትግራዋይ ኦሪጂናል ኣቦ ዘለዎ ኣሎ? ብዘይ ቀልዓለም እዩ። መስፍን ሕጂ ስዩም መስፍን ንብሎ ኣለና። ስዩም መስፍን፣ መስፍን ኣይኮነን ኣቦ። ሰብኣይ ኣዲኡ። ወይ ጎረቤቱ ዝነበረ ጽቡቕ ስም መሪጹ እንተዘይኮይኑ፣ ኦሪጂን ስም ኣቦ ዘለዎ ትግራዋይ የለን። ቃል ኪዳን ተመሪዓ ብቃል ኪዳን ትወልድ ትግራዋይቲ የለን። እዚ ንትምክሕቲ ኢለ ኣይኮንኩ። ነፍሲ ወከፍ ትግራዋይ፣ ዋላ ኣነ ትግራዋይ ብል ማይክ ኣነ ክበካ ክእል። ኣነስ ኣቦይ ፈልጦ እየ ድብለኒ ትግራዋይ የለን። ምንዝርና ካብ ቀደሞም ዝነበረ እዩ። ሓንቲ ትግራዋይቲ እንተሓመቐ 30 ሰብኣይ ትበጽሕ። ሓደ ኤርትራዊ ኩሉ ግዜ ከም ዘረባ ዝዛረበ እኮ መምህር ነይሩ ኣብ ሽረ ካብ ዝተሰጒጉ ኸይዱ፣ ኣብኡ ኸይዱ መምህር ኮይኑ። ሕጂ እታ ሰበይቱ ሰብኣይ ሒዛ ጸኒሓቶስ ነታ ሓማታ ነጊርዋ። ኣታ ከመይ ዝበለ ሃሳስ ሓመሸናይት ኣቕሓ መቐለስ ንበይንትኻ ደሊኻዮ? ኖርማል እዩ ምንዝርና። ምንዝርና ኣብ ትግራወይቲ ኣደ ኣቦ ከም ኣድጊ በልዎ። ትግራወይቲ ኣደ ብዘይ ሰብኣይ ኣይትሓድር፣ ትግራወይቲ ኣቦ ብዘይ ባል። ክገይሽ ከሎ ንጎረቤቱ ሓደራ ኢሉ ኸይድ። ምክንያቱ ብዘይካ ካስ ካልእ ሰብ ከይኣትዋ ማለት እዩ፣ ትርጉም የብሉ። እዞም ኩለን ንዓዲ ዕራብ ዝሰድወን ኣዴኺ ዝገበረቶ ግበሪ ኺዲ ጥራሕ ይበሃል። ብሓንቲ 100 ዶላር እየን ኮና ትኸዳ። ኣብኡ ግን ኣዲኣ እንታይ እያ ትገብር? ኣዲኣ ሸርሚጣ ገንዘብ ትኣሪ። ካብ ስዑዲ ዓረብ ጥራሕ ልዕሊ 100,000 ክኾኑ ኣለዉ ቆልዑ ዝወለዶ። ካብ ሱዳናዊ ልዕሊ 1 ሚልዮን ኣለዉ ተጋሩ። እዚኦም ኩሎም እዚኦም በዓል መሓመድ፣ በዓል መሓመድ እድሪስ መን ጽውዑ? በቲ ሰብኣይ ኣዲኡ ሕጂ ዘሎ ሃይለ ዝተባህለ ይጽዋዕ ወይ ከዓ ጨርቆስ ተባሂሉ ይጽዋዕ ወገለ ብኸምኡ እዮም ዝጽውዑ ተጋሩ። እዚኦም ግብረ ሰዶማውያን ከዓ እዚ ሕጂ ዝግበር ዘሎ መን እዩ ንኤርትራዊ ለዋህ ኮይኑ ዝዛረብ? ኣንዳርጋቸው ዲኹም ትብልዎ? ጌታቸው ሰሚዕኹሞ ተኾንኩም። ኣሕዋትኩም ኢና ከም ድሌትኩም ትግራይ ንኽትነብሩ ምጹ። ተመንጺ ኣብ ጉድጓድ ንዓ ኣቲካ ሰላም ከንብረካ ኢሉ ደኣምን ሰብ ኣሎ? ደኣምን ሰብ ኣሎ ዶ? የለን። ደኣምን ሰብ እንተሎ ኸ ትሕቲ ዕድመ እዩ። ትሕቲ ዕድመ ዜጋታትና ክነድሕንካ ኢና ንዛረብ ዘለና። ናይ ነፍሲ ወከፍ ኤርትራዊ ሓላፍነት እዩ። ትሕቲ ዕድመ ዜጋታትና ክነድሕን ኢና ንጎይ ዘለና። ንዘይፈልጠካ ለዋህ ኢኻ ትግራዋይ። ንዘይፈልጠካ ብመልሓስካ እዩ። ልብኹምን ጎረሮኹምን ግን መቃብር እዩ። ንልቢ ትግራዋይን ጎረሮ ትግራዋይን ዘይፈልጥ ኤርትራዊ እንተሎ ክመሃር ኣለዎ። ሓማሸን ቀዳማይ ተጸላኢ ኤርትራዊ ማለት እዩ። ቀዳማይ ተጸላኢ ኣብ ትግራይ ዘሎ ነዚ ከየጽነትካ መሬት ኤርትራ ኣይትቆጻጸርን ኢኻ። ኣብዛ 6 ወርሒ ንኤርትራ ዝመጽዋ ከማን እንታይ እንታይ ኣቢሶም ከይዶም ዲኹም? ብኤችኣይቪ ዝለከሙ ሰባት ኣለዉ። ብስርቂ መስትያት ናይ መኪና ከይተረፈ፣ ጎማ ከይተረፈ፣ ስርቂ ደይ ንፈልጦ ኣብ ኤርትራ? ዎ፣ ኣይኮነን ድዩ? ሽምዓ ሓዊስካ መዓር፣ መርዚ ዘለዎ ማይ ምሻጥ፣ ብሊኮቱ ዘለዎ በርበረ ምሻጥ፣ እዚ ናይ ትግራዋይ። ንትግራዋይ ዝመሳሰል ኣብ ዓለም ሙሉእ ምናልባት ኣብዞም ትግሪስ፣ ወዲ ትግሪስ ናይ መበቆል ዓዶም ኣብኡ እንተልዮም ኣነ ኣይፈልጥን እየ። ንትግራዋይ ዝመስል ምሽ ኣብ ኣፍሪቃ የድለኩም፣ ኣብ ኢትዮጵያ ኣይትረክብ ኢኻ። ኣነ ብዘይ ቀልዓለም ንትግራዋይ ከም ዝጻብዕተ እየ ዝፈልጦ። ብዘይ ቀልዓለም እየ። ንትግራዋይ ትደድ መስል ሰብ እንተሎ ማለት። ኢሳያስ እንተመጺኡስ ብጻዕዳ ጥይት ኢና ንቕበሎ ትብል ትግራዋይ ትደያ። ንሱ ኸ ዓሻ ድዩ ንትግራይ? ናጽነት ኮይኑ ንትግራይ ረጊጽዋ ፍልጥ እዩ ኢሳያስ። ዋላ ምሽ ሕጂ ግደፎም፣ ከይተባኣስና ንትግራይ ከይዱ ይፈልጥ? ኢሳያስ ኣብ ትግራይ ኣብ መቐለ ኣብ ሽረ ርእየ ዝበለ ሰብ ኣሎ? ንሱ ኸ ዓሻ ድዩ? እንዳተመን ዝኸይድ ከ ዓሻ ፕሬዚደንት ድዩ ዘለና ንሕና? ወይ ዓሻ ጀነራል ድዩ ዘለና ንሕና? ወይ ዓሻ ዶክተር ድዩ ዘለና እንዳ ትግራይ ድኸይድ? እንዳተመን ድኸይድ ዓሸሹ ድዮም መራሕትና? መራሕትና እኮ ብልህ እዮም። ገና ትግራዋይ ከተተንፍስ ከለኻ ዝፈልጥ መራሒ ኣለና። ምሽ ዶ ሕጂ ኣብዚ ሰዓት እዚ ናብ ትግራወይቲ ደይሉ ነዛ ቆማል ክርኢ ክኸይድሲ፣ ወላ 91 መሬት ሰላም ከሎ ከማን ከይድኩም ኣይፈልጥን። ሱስ ይኹን ወላ እቲ መለስ ተንቤን ዝበሃል ከማን ርኢኩም ኣይፈልጥን። ብኣጊሩ ሓሊፉ ኣዲስ ኣበባ ምስ ከደ ንትግራይ ርእይዋ ኣይፈልጥን። እዚኦም ኩሎም ሕጂ ንሕና ክተመስግኑና ዝግባኣኩም ኩሎም ተሓቢኦም ዘለዉ ተወሺቦም ሳላ መን ድዩ? ካብታ ዝነብሩላ ናይ ኣዲስ ኣበባ ነታ መፍትሕ ስለ ዝሕደግናዮም ዘይኮነ። ስለዚ ንሳቶም ኩሉ ግዜ እቲ ብግብሪ ኤሪትራዊ ንምጽናት ተበጊሶምሉ ዘለዉ እቲ መጀመርያ ኣሕዋት እንዳልካ ጥዑም ዘረባ ምዝራብ። ኣብ ትግራይ ከዓ ኩሉ ግዜ ቆቢዕ ኣውፂኡ ከማይ መዓልካ እንተኢልካ ቁልቁል ኣፍካ ድፋእኻ ከምዚኣ ማለት እዩ። ናይ ነብሲ ወከፍ ትግራዋይ ግብሪ ዘይፈልጥ ኤርትራዊ ግን ክህሉ የብሉን። ክትጋገ የብልካን ኤርትራ ክልተ ግዜ፣ ሰለስተ ግዜ፣ ኣርባዕተ ግዜ ጌጋ፣ እዚ ንዕሽነት ጉፅኢት እዩ። ነፍሲ ወከፍ ኤርትራዊ ክፈልጦ ዘሎ ትግራዋይ እንታይ እዩ ዝመስል እንድሕልካ ትግራዋይ፣ ብትግራዋይ ክትግራህ የብልካን ኤርትራዊ። ኣብ ደገ ሃሎ፣ ኣብ ውሽጢ ሃሎ፣ ናይ ነፍሲ ወከፍና ሓላፍነት ግን ኣለና ንሕና። ብፍላይ ኣብዚ ደቦደብ ንነብር ማለት እዩ። ኣብ ደቡብ ማሕጀር ዘለና ይኹን ዋላ ካብ በዓልቲ ኮምቢያ ሻምብቆ ዘለና፣ ኪድ ስጋዕ ዛላምበሳ ዘለና፣ እዚኦም ጥንቁቓት ክንከውን ኣለና። ንምንታይ ኢና ጥንቁቓት? ንስድራ ቤት ሓበሬታ ክንሰድድ ኣለና። ንትግራይ ገጹ ክኸይድ ሰብ ይብሉ። ንትግራይ ኪድ ካብ ምባል ባዕሉ ገመድ ቀቲሉ ሓኒቑ ኣብቲ ተከዘ ከይበጽሐ ከሎ ተሓኒቑ መውት ኣሎ። ሞቱ ይተርፈን እዩ። እንታይ ግድሰ ድሳቐ? ወዲ ብዘይንቡር ተራኺቡ፣ ወዲ ብዘይንቡር HIV ቫይረስ ኮይንዎ፣ ጓል ብዘይንቡር HIV ቫይረስ ለጊብዋ፣ እዚ ካብዚ ድኸፍእ ኣሎ ድዩ? እዚኦም ኩሎም ትሕቲ ዕድመ ዘለዉ ከምዚ ቀሊል ዝመስለኩም እኮ ኢኹም ዘለኹም። ኣብ ሓደ ግዜ ካብ 370 291 70 HIV ቫይረስ እሞ ትሕቲ ዕድመ ፖዚቲቭ ኮይኖም ክብልኹም ኣይትሓዝኑን ዲኹም በዚኦም? ደቂ 14 13 እኮ። እንታይ ክትገብር መፂኻ እንድዒ? ዝፈልጦ ነገር የብሉን። እሞ ገና ንምስራቕ ከዓ ደይ መደይ ኢሎም ኣብቲ ሩባ እንዳወሰድዎ ቆልዑ ምዝማት ጀሚሮም ኣለዉ። ካብዚ ሩባ ናይ ቆሓይን ከም ቆልዑ ተቆልዑ ትወስዱ ኣለዉ። ኣረ 400 ክፈሉ እተባህሉ ስድሮም ተጋሩ መፂኦም ካብቲ ሩባ ዝወሰድዎ። ኣሓትኩም ኢና ተጋሩ ንዑ ምፁና፣ ኣሓትኩም ኢና ንዑ ምፁና፣ ኣሓትኩም ኢና ንዑ ምፁና። ኣላይ ዲኻ ህዝቢ ኤርትራ? ንዘለኣለምካ ዲኻ ክትዕሹ? እዚ ዕሽነት እዩ። ኣነ ለውሃት ኣይብሎ። ገና ዘይተምሃረሉ ሕብረተሰብ እንተሎ፣ እዚ ሕብረተሰብ ናትና ክመሃረሉ ዝግብኦ እዩ። ንሕና ብመሰረቱ ካብ ራእስታት ኣትሒዝና ጸላኢ ብጀካ ትግራዋይ ኣለዎ ድዩ ህዝቢ ኤርትራ? ዝደሎ ወለዶ ኸ ታራ ኣለና ንሕና። ንሳቶም ናይ መጽሓፍ ሓሶት ኣብ መዓልቲ 30,000 ክሓትሙ ከለዉ፣ ንሕና ኸ ነታ 30,000 ክንብትኖ ዓቕሚ ኣለና። ታሪኽ ኣብ ትግራይ ደሎ፣ ታሪኽ ኣብ ኤርትራ ዘየሎ ምስልካ፣ ታሪኽ ኣሎ ድዩ ትግራይ? ኣይናይ ታሪኻዊ ትግራዋይ ኣሎ? እስኪ ሓደ ጅግና ትግራዋይ ዝበሃል እስኪ የምጽለይ ኣሎ። የምጽለይ። ኦሪጂን ትግራዋይ ኣብ ኣቦን በዲኡ። ኢቭን ነዞም ዘለዉ ሰረቕቲ ቀተልቲ ከማን ናይ ኣቦ ዶ ናይ ኣደ ኣለዎም ኢሎም ዝዛረቡ እምበር፣ እቲ ትግራዋይ ዝበሃል እኮ ካብ ገዝኡ ወፂኡ ደይሸይን፣ ካብ ገዝኡ ወፂኡ ደይሸይን ትግራዋይ። ዋ፣ ብዘይ ቀልዓለም ደው ኢሉ እዩ ዝዛረበሉ። ኦሪጂን ትግራዋይ እዚ ታሪኽ ዝሰሪሐ ድብለኒ የለን። ኦሪጂን ትግራዋይ እታ ዝገብራ እዛ ክፍእቲ እዚኣ ጥራሕ። ወታ ትገብራ እዚኣ ጥራይ እያ። ክፍኣት ግብሪ ምኹዓት፣ ምስራቕ ምዝማት፣ እዚኣ ጥራይ እያ ትገብራ። እሞኸ ኣብ ሰላማውያን ሰባት እዩ። ኣብ መሳኺን ሰባት እምበር ብሬን ሒዙ ከላሽን ሒዙ ትግራዋይ ታሪኽ ሰሪሑ ወይ ኣሉላ ሰሪሑ የለን። ኣኽሱም ተኾነ ናቱ ካልእ ታሪኽ ኣለዎ፣ ናይ ትግራይ ታሪኽ ኣይኮነን። እዚ ትማሊ ድርኣንያ ተኾንካ ካልእ ታሪኽ እዩ። እንታይ ኣሎ እዩ ትግራዋይ? መን ኣሎ ካኻ ሓለቓ ድኾንካ ጀነራል ድኾንካ ኣብዚ ትግራዋይ ከምዚ ገይሩ ከምዚ ገይሩ ዝብል ሰብ ኣሎ? የለን። መን ኣሎ? እታ ትማሊ መሪሕዎም ዝመፀ ሓየሎም ኣርኣያ፣ ሓየሎም ዶ ኣነ ወዲ ዘርኣይ ደረስ፣ ዘርኣይ ደረስ ኤርትራዊ፣ ንትግራወይቲ ደይ ብፅሓ፣ ንትግራዋይ ኣቦይ ብፅሓ፣ እቶም ድፍክሩሎም ማለት እዩ። ሓየሎም ኣርኣያ፣ ሓየሎም ኣርኣያ ንገዛ ርእሱ ዓሌት ናይ ትግራይ የብሉ፣ መበቆል ናይ ትግራይ የብሉ። ኣዲኡ ኤርትራዊት፣ ኣቦኡ ኤርትራዊ። ወዚ ብንጹር ክትፈልጥዎ ማለት እዩ። ሓየሎም ኣርኣያ ሓዱሽ ኣርኣያ ሽሙ። መበቆል እንዳቦ ዓረዛ እዩ። እንዳዲኡ ዓዲ ገብሩ እዩ። ኣቦይ ኣርኣያ ማለት እዩ። ኦሪጂን ስም ኣብዛ ዓዲ ነብሪት ዝቕመጠላ ዘሎ ሰብኣይ ዓዲ ነብሪት ትበሃል። እዚ ኦሪጂን ኣቦኡ ሓዱሽ ኣርኣያ ኢሉ ነይርዎ። ተሓየሎም ዝበሃል መዓርግ እዩ። ስለዚ እዚኣ ትግራዋይቲ ኣደ ከም ሓየሎም ትወልድ እያ። ሓየሎም ከበሉ? ሓየሎም መለስ ቀቲልዎ። ስዩም መስፍን እዩ ቀቲልዎ ንሓየሎም። ባዕሎም ቀቲሎም ግን ብስዩም ሓየሎም እንታይ ይብሉ? ስም የውፅሉ፣ ሓደ ጎደና ሓደ ጎቦ የውፅሉ። እዚ ናይ ትግራይ ስልቲ እዩ። ናይ ትግራይ ስልቲ እዚ እዩ እቲ ሲስተም። ትግራዋይቲ ኣደ ግን ጅግና ኣላ? የለን። ስዩም መስፍን ተታኺሱ ይፈልጥ፣ ፃድቃን ተኩሱ ጥይት ኣይፈልጥ። ጀነራል ባዚ ኣባይ ፀሃየ ጥይት ተኩሱ ይፈልጥ። ፀሃየ ማለት ኣባይ ፀሃየ። ስብሓት ከምኡ። እዚ ሽም ሃቡን እዚ መለስ ወዲ ደደቢት። እዚኦም ጥይት ተኩሶም ኣይፈልጡን ኣብቲ ዝሓለፈ ኲናት። ኣብ ሱዳን ቁንዩ፣ ኣብ ኤርትራ ቁንዩ። እዚኣ እታ ናቶም ውግእ። ካብዚኣ ሓሊፉ ትግራዋይ ኣነ ታሪኽ ዝሰርሐ ድብለኒ ሰብ ግን ኣሎ ተኢሉ ኣየምፃለይን። ዋላ ካብ ቀደም፣ ካብ ቀደም ዝኾነ ታሪኽ ዝሰርሐ ትግራዋይ የለን። እሳ እታ ሓንቲ ትገብርዋ ብኽፍኣት ግብሪ ግን ንሰብ እንታይ ገብርዎ? ብኽፍኣት እናመሓሉ እናጠሓሉ ንበዓል ኣቦና ራእሲ ወልደ ሚካኤል ኣጥሒሎም ትማሊ ትማሊ ኸኣ ንህዝባዊ ግንባር ጫማን ስረን ዕጢቑ ፖለቲካ ኣብ ኣዲስ ኣበባ ኣትይዎ። ኣብ ኣዲስ ኣበባ ምስ እተወ ኸኣ ሽዑን ሽዑን ጠሊሙ። ኣብ ልዕሊ መራሒና ክንደይ ግዜ ቅትለት ፈተነ ተገጢሙ እኮ ብተጋሩ። በሊሕ መራሒ ግን ኣለና፣ ምሩቕ መራሒ ኣለና እምበር ክንደይ ግዜ እኮ እዮም ፈቲኖም። መለስ ንገዛ ርእሱ ክንደይ ግዜ ፈተነ ገይሩ ኣይተዓወተን። ግን ምዕራባውያን ክንደይ ግዜ ፈተና ገይሮም ኣይተዓወቱን። እዚኦም ኣረሜንነት ናይ ትግራይ ከዓ ኩሉ ግዜ ንሕና ኩሉ ግዜ ላዕሊ ላዕሊ ኣሕዋት ኢና ንፈትወኩም ኢና፣ ኣሕዋት ኢና ንፈትወኩም ኢና። ሰይጣን እውን ከምኡ እዩ ድብል። ሰይጣን ሓንቲ መዓልቲ ኣነ ሓጢኣተኛ እየ ኣነስ ኣይጸድቕን እየ ኢሉ ይፈልጥን እዩ። ናይ ብሓቂ እቲ ዝገርመኩም ሰይጣን ሓንቲ መዓልቲ ኣነ ሓጢኣተኛ ኢሉ ይፈልጥን። ትግራዋይ ከዓ ልክዕ ሰይጣን እዩ። ሰይጣን ኩሉ ግዜ ከምስል መልኣኽ ብርሃን እዩ ደምስል። ሰይጣን እኮ ብርሃን ርእየካ እዩ፣ ኣይህበካን እዩ ግን እቲ ብርሃን። ትግራዋይ ከዓ እዚ ኩሉ ዝዛረቦ ዘሎ ናይ ሰይጣን ባህሪ ዘለዎ ኣብ ልዕሌና ንዘይፈልጠካ ማለት እዩ። ንዘይፈልጠካ ለዋህ ትመስል ኢኻ፣ ሓላይ ኤርትራውያን ትመስል፣ ብመልሓስ እዩ ዝብል። ጎረሮን ልቢ ናይ ትግራይን ግን መቓብር እዩ። ነፍሲ ወከፍ ኤርትራዊ ክፈልጦ ዘለዎ። ብዝያዳ ነዚ ሎሚ ምሸት ኣርእስትና እንታይ ኢና ክንድርዓሉ እንተኢልና ግን፣ እቲ ሕውነት ዝበሃል ሓደ ብመሰረቱ እዚ ሓቅነት ዝበሃል ዘይብሉ ሕውነት ዝበሃል የብልናን። እዚ ምጽኡ ከም ድሌትኩም ንበሩ ዝበሃል፣ ትማሊ ትማሊ ዝኸዱ 200 300 ዝኾኑ ኣብዚ ዲያቦ፣ ላዕላይ ዲያቦ ኣለዉ ኤርትራውያን፣ 20 ቅርሺ ንመዓልቲ እንዳኸፈሉ ነብሩ። 20 ቅርሺ ንመዓልትስ እንዳኸፈሉ ነብሩ ነቶም ትግራይ። ምኽንያቱ ሕጂ እያ እታ ገንዘብ ትርከብ፣ ካልእ የለን። ምልሻ ካብኦም እዩ ዝኽፈል፣ ካብኦም ካብቶም ኤርትራውያን። እቲ ድሕሉ ዘሎ ካብኦም እዩ ዝኽፈል። እታ ዝበልዓ ድራሩ ከማን ካብኦም እዩ ዝበልዕ ትግራዋይ። እንታይ እሞ እታ ትግራዋይ ኣብዚ ኮይኑ ኣብ ማስ ሜድያ ስለ እዚ ንሄኖክ ኮራይ ስቱድዮ ናተይ ገለ እንታይ ይመስል ገለ መለ ትሪእዎ ኣለኹም ገለ ገለ። ኣነ ግን ካብዚኣ ምስ ወጻኹ ኖርማል ሰብ እየ። ትግራዋይ ከ ከም ዝብሎ ዘለኹም ውጽእ ምስ በለ ካባ ትግራዋይ ጨናዊ። ኣብ መኪና ምስ ትግራዋይ ትስቀል። ትግራወይቲ እንደገና ብኹቦ ዶ ብዕንጨቲ ዝበሃል ኣይትፈልጥን እያ። በርበረ ዝበሃል ኣይትፈልጥ፣ ክዳን ኣይትፈልጥን እያ። ትግራወይቲ እንደ ሓንሳእ ምስ ተኸደነታ ስጋዕ ትመውት እታ ክዳን። ወይ እታ ሰብ ቅድም ክትመውት ኣላ ወይ እታ ክዳን። ማዕረ እዮም ድመታ። ሳምና ዝበሃል የለን ኣብ ትግራይ። ነፍሲ ወከፍ ኤርትራዊ ክትፈልጦ እየ ድብል ዘለኹ ሕጂ። 70% ህዝቢ ትግራይ ኣብ ዓዘቕቲ ድኽነት እዩ። ኣብ ቡስ ምስኡ ክትስቀል ኣይትኽእልን ኢኻ። ትጨኑ። ከመይ ጌርካ ምስ ትግራወይቲ ሳምና ተሓጺበን ዶ ይፈልጣ? ረኣይዎ ነዘን ዋላ ነዘን ምዛ ኣንበጣ ክጓያ ደቐና ሪኦኹመን ኣዴታት? እዚአን እየን ኣዴታቶም። እሰን ሙሉእ ለይቲ ዊስኪ ክሰትዩ ዝሓድሩ እዮም። ሙሉእ ለይቲ ዊስኪ ክሰትዩ። ዊስኪ ናይ ምዕባለ እዩ። ምኽንያቱ ኣብ ትግራይ ከምኡ እዩ። ዊስኪ እንተሰቲኻ ካብ ናይ ምዕቡላት ገለ እዩ ዝመስሎ። እንታይ ይሰትሉ ኣይፈልጥን እዩ ትግራይ። እንታይ ይበልዓሉ ኣይፈልጥን እዩ። በዓል ደብረጽዮን ረኣይዎ። ወዲ ደብረጽዮን ሙሙሉኡ ክሳዱ እግሩ ሰቢሑ። ትግራወይቲ ኣደ ግን ዝተኽበላ ሲኢና። ገብረዋድ ዝበሃል ኣሎ ካብ ቻይና ዝተወልደ ትግራዋይ፣ ደብረጽዮን ገብረዋድ ዝበሃል። እቲ ገብረ ናይ ኣቦኡ እዩ፣ እቲ ዋድ ከኣ ናይ ኣዲኡ። ገብረዋድ ካብ ቻይና ከይተረፈ እዮም ዝወልዱ። እዚኦም እዮም እቶም መራሕቲ ናይ ትግራይ። ስብሓት ነጋ ልዕሊ 100 ኾኑ ዘይኮኑስ ልዕሊ 100,000 ኾኑ ኣለዎ። ካብ ትሕቲ ዕድመ ዝዓመፀን ዝወለዱ። ቀዳማይ ሰራቒ ብስርቂ ዝፍለጥ እዚ ግብረ ሰዶማዊ ስዩም መስፍን እዩ፣ ዝሃብተመ ኣብ ትግራይ። ቢልዮናት ዶላራት ኣብ ደገ ዘለዎም ደቁን ደቂ ደቁን። ካልኣይ ኣቦይ ስብሓት ነጋ እዩ። ሳልሳይ ደብረጽዮን፣ ሳልሳይ መለስ እዩ። ራብዓይ ደብረጽዮን፣ ሰይቲ መለስ፣ ኮሚታት ብደረጃ ብደረጃ ናቶም። እዚኦም ኣብ ስርቂ። ህዝቢ ትግራይ ከ? ህዝቢ ትግራይ ሳምና ኣይፈልጥን እዩ። ሳምና፣ ሳምና። እዚ ስእሊ ጽልኢ እዩ ክመስለኩም። ሎሚ ክዳን ድሕር ተኸዲና ጀዲድ ኣብ 21 ክፍለ ዘመን እየ ዝብለኩም። ጀዲድ ሎሚ ተኸዲና ኣኺልዋ ብኣ ሰዓት ምስታ ሰበይቲ። ተሓጺባ ማይ ኣይትፈልጥ ነብሳ፣ እታ ክዳን ማይ ክትሕጸብ። ናበይ ትረኽቦ ማይ? እንታይ ትፈልጦ? እንታይ ገይራ ከ ትሓጽቦ? ተፈጥራዊ ማይ እንተዘይሃሪማ ከማን ኣይትፈልጦን እያ። ኣይትፈልጦን እያ፣ ይሕጸብ ድዩ ይሕጸብን እዩ ከማን። ዜና እታ ትግራወይቲ ኣደ እኮ። እዛ ትግራወይቲ ኣደ እዚኣ ሕጂ እተን ኣብ ሓደ ክልተ ዘለዋ ናይ ዓድዋ ኢሊት እሳተን ሰሪቐን ሰራሪቐን ወርቂ ስለ ዝገበራ ካብ ኣዕራብ መንዚረን መፅየን፣ ካብ ሱዳን ሰሪቐን መፅየን፣ ካብ ዓዲ ኣዕራብ ሰሪቐን መፅየን ሰራሪቐን ወርቂ ገይረን በዓል ደብረፅዮን ኣብዚ ስለ ዘርኣኹመን ከምዛ ዝረኣኹም። ደብረፅዮን መረፃ ክገብር ከሎ ንህዝቡ ንዓ መረፃ ክግበር ጓንቲ ገይሩ ይዛረብ ደብረፅዮን። ማዕረ ክንደይ ህዝቢ ትግራይ ደንቆሮ ምዃኑ ግን ኣይፈልጥን። ጓንቲ ገይሩ ይዛረብ። ኢማጂን ሓደ ኣብ ማይክ ዝወፅእ መራሒ ዓዲ ተባሂሉ ንዓዲ ሲ ንሱ ከይመውስ ጓንቲ ገይሩ ይዛረብ። ጓንቲ። እዚ እዩ ነዚ ትግራይ ኣነ ኩናት ኢለ ዝእውጅ ዘሎ ሕጂ ብሰዓት እዚ። ኩናት ወዲ መን እዩ? ገብረዋድ ክኸይድ መስለኩም ወዲ ደብረፅዮን? ወይ ኣደ ደብረፅዮን ጓል ደብረፅዮን ትኸይድ? መን ዳ? እቲ ደጋል ትግራዋይ መነባብሮ ዝሓልመቶ እዩ ዝኸይድ እምበር ንትግራይ ናፃ ከውፅእ እየ፣ ንትግራይ ሓራ ክገብር እየ ኢሉ ዝኸይድ የለን። ደቂ ስብሓት ኣብቲ ትሕሸም ሰፊሮም እዮም። ደቂ ነጋ ኣብቲ ትሕሸም ሰፊሮም እዮም። ህዝቢ ትግራይ ከ እንታይ እዩ ዝገብር ዘሎ? ሕጂ ይነፍሖም ኣሎ። ሻዕብያ መፀና፣ ከምዚ መፀና፣ ከምዚ መፀና፣ ከምዚ መፀና፣ ኣምሓራ መፀና። ንመን? ንዕኦም መሕብኢ ክጥቀምሉ ንህዝቢ ትግራይ። ንትግራወይቲ ኣደ ዝትኩስ ጥይት ኣምሓራ ይኹን ኤርትራዊ የለን። ኢሊት ናይ ዓድዋ ካብቲ ስልጣን ተሓኺኾም ወሪዶም፣ ተደልዮም ኣብኡ ተዓፅዮም ይንበሩ፣ ተደልዮም ውስኪ ስተዩ፣ ተደልዮም ማይ ስተዩ። ኣካይዳ ህዝባዊ ግንባር ብወያነ ዝፍለጥ ኣይኮነን፣ ብምዕራባውያን ዝፍለጥ ኣይኮነን። ሓንቲ ቅድሚ ሕጂ ግን ኩሉ ግዜ ንዛረብ ኣላ። ሓንቲ ግዜ ኣብ ጥብ ዝበለታ መሬት ናይ ኤርትራ ዓፅሚ ዘላታ ትግራዋይ ደቂሰ ክነብር እየ ኢልካ ትሓስብ ነይርካ እንተለኻን ደንቆሮ ትግራዋይ ጥራሕ ኢኻ። እዚኣ ክትፈልጣ ኣለካ። እዚኣ በቦኻ ኹን ብዓሌትካ ብገለ ሓደ እስራኤላዊ 70 ፍልስጤም ሓደ ኤርትራዊ ዝነጠባ 1,000 ትግራዋይ ክኽፈላ ምዃኑ ክትፈልጥ ኣለካ። ሓደ ኤርትራዊ ዓጽሚ ዝወደቓ 1,000 ትግራዋይ ክኽፈላ ምዃኑ ንምሉእ መዋእል ስኑድ እዩ። ፍተዎ ጽልኣዮ ክትቁሕሞ ጥራሕ እዩ ዘለካ ትግራዋይ። እዚ ንትምክሕቲ ይኮን። ኣዴኹም ኣብ ዓመት ሰለስተ ግዜ ኮራኹር ትውለድ፣ ኣብ ዓመት 70 ግዜ ኮራኹር ትውለድ። ሓደ ኤርትራዊ 1000 ትግራዋይ ምዃኑ ግን ክንዲ ኩሉ ትግራዋይ ክስሙ። ብኽብረትካ እንተወጻኻ ካብቲ ልኡላዊ መሬት ጽቡቕ፣ ንዓኻ ዝቐርበካ የለን። ጭኖ ኣይትጭኖ፣ ሕመቕ ኣይትሕመቕ፣ ጥፋእ ኣብኡ። ልዕላዊ መሬት ኤርትራ፣ ሓደ ዓጽሚ ኤርትራዊ ዘለዋ ትግራዋይቲ ኣደ ደቂሰ ክሓድር እየ ወይ ትግራዋይ 1000 ትግራዋይ ክኸፍለላ፣ ነቲ ሓንቲ ዓጽሚ እየ ድብለኩም ዘሎ፣ እቲ ሓደ ናይ ሓደ ኤርትራዊ ዓስከሬን። ምሽ ከምዚ ናይ ፍልስጤም፣ ሓደ እስራኤላዊ 70 ፍልስጤም፣ ከምኡ ይኮነን ናትና። ብርግጽ ካይና ንብል ዘለና። 110 ሚልዮን ብ3 ሚልዮን ስዒርና ዝወጻና ዓለም ዘመስከርና ኢና። ይፍተዎ ኣይፍተዎ፣ ዝኾነ ትግራዋይ ክውሕጦ ዘለዎ። ኣብ ልዕላዊ መሬት ናይ ኤርትራ ደቂሰ ክስዕስዕ ትብል ዘለኻ፣ ወዲ ደብረጽዮን ኩን፣ ወዲ ገብረዋድ ኩን፣ እዚ ፍተዎ ጽላኡ ትግራዋይቲ ኣደ ብዕብዳንኪ ክትነብሪ ጥራይ እዩ። ንኽብርታት ናትኩም ንጥንቁፈኩም የለን። ኣብ ዓድኹም ተደሊኹም ጀዲድ ተኸደኑ፣ ተደሊኹም ቆቦርታ ተኸደኑ፣ ሻሕ በሉ። በቲ ዓዲ ኣምሓራ ድሌቶም ይግበርኹም፣ ዋልቆቶት ባዕሎም ኣለኹም። ብልእላዊ መሬት ኤርትራ ግን እዚ ስቕ ኢልካ ሸበድበድ መጺና፣ ታንኪ መጺኣትና፣ ነፋሪት መጺኣትና ዶ? ትግራዋይ 110 ሚልዮን ኣኽቲትካ ንዓና ንኤርትራውያን ክስዕር እንተዝኸውን፣ ኣቦኻ ሃይለ ስላሴ ምሂርካ ኣይተምሃርካን፣ ኣቦኻ መንግስቲ ሃይለ ማርያም ምሂርካ ኣይተምሃርካን፣ ትግራዋይ ከኣ ትማሊ ስጋዕ ሳልሳይ ወራር ፈቲንካ። ሕጂ ገብረዋድ እንታይ ኢኻ ክትገብር ደብረጽዮን? ብጓንቲ ከይትኸይድ፣ እስኻ ከይትመውት ጓንቲ እንዳገበርካስ ንግንባር ባድመ ክትከይድ። ኣይትፈልጦን ዲኻ እሞ ጥይቲ ሻዕብያ? ጥይቲ ሻዕብያ ሲ ደብረጽዮን ከይድካ ክትዋጋእ ምስ ሻዕብያ፣ ምስ ኤርትራዊ። ምስ ሓደ ከልቢ ዕጥቂ ዘሎ ኤርትራዊ ክትገጥም ኣይትኽእልን ደብረጽዮን። እዚ ዝፍክሮ ዘሎ በዚ ኣጋጣሚ ህዝቢ ትግራይ ክፈልጦ ዘለዎ ማለት እዩ። ነብሲ ወከፍ ህዝቢ ትግራይ ክፈልጦ ዘሎ ደቆም፣ ደቂ ደቆም ኢሊት ናይ ዓድዋ ኣብ ድሕሾም ኣስፊሮም፣ ደቂ እታ ድኻ ትግራወይቲ ግን ኣብ ኲናት ክእትዉ። ደቂ እታ ድኻ ትግራወይቲ፣ ደቂ እታ ጀዲድ ተኸዲና እምበር ካልእ ዘይትፈልጥ ትግራወይቲ፣ ደቂ እታ ብጥሜትን ብዕርቃንን ትሳቐ ዘላ ትግራወይቲ ኣብ ኲናት ክእትዉ። ደቂ መን እዮም? ደቂ ዓድዋ እዮም እዚኦም። ዓድዋ እቲ ድኻ ዝበሃል ደብረጽዮን እዩ። እቲ ድኻ ዝበሃል ደብረጽዮን፣ ምኽንያቱ ንሱ ሳልሳይ ደረጃ ስለ ዝወሰደ፣ ቀዳማይ፣ ካልኣይ፣ ሳልሳይ ዓድዋ እዮም። እዚኦም ግን ደቆም፣ ደቂ ደቆም ኣብቲ ድሕሾም ኣስፊሮም እዮም። ጓል መለስ እንዳሸነት ትኸይድ፣ ደቂ ኣበይ ኣባ ፀሃየ 12 ኣለዉ ኣብ ኣሜሪካ ዝኸዱ። 12 ደቂ ቀዳመይቲ ሰበይቱ። ቢልዮናት ዶላራት ሒዞም ከዓ ገዛውቲ ገዚኦም ይነብሩ ኣለዉ። ደቂ ስብሓት ነጋ ከምኡ ኣለዉ። ደቂ ጻድቃን፣ ጻድቃን ሸቃጣይ ተባሂሉ ወፂኡ ካብኡ ግሊ ተባሂሉ። ደቂ ጻድቃን። እዚኦም ኩሎም ኢሊት ናይ ዓድዋ፣ እዚ ኩሉ ገንዘብ ሰሪቖም፣ ሰሪቖም፣ ትግራወይቲ ኣደ ግን እታ ደቃ ዝኸፈለት ሓንቲ መዓልቲ ቁሊሕ ኢሎም ኣይፈልጡን። ቀዳማይ ጸላኢ ህዝቢ ትግራይ ኣምሓራይ ኣይኮነ፣ ኦሮሞ ኣይኮነ፣ ህዝቢ ኤርትራ ኣይኮነ። ቀዳማይ ኢሊት ናይ ዓድዋ እዩ። ንኢሊት ዓድዋ፣ እወ፣ ኣጆኻ በልዎ ኣይበልዎ ናቶም ጉዳይ እዩ። እዚ ድፍክሮ ዘሎ ትግራዋይ ግን ዋላ 7 ሚልዮን ሓንቲ መዓልቲ ብምሉእኹም ታንኪ ሒዝኩም ተትመጹ ናብቲ ቦርደር ናይ ኤርትራ ሓደ ወታደር ብኣ ክትሓልፉ ኣይትኽእሉን እዮም። ትግራዋይ እየ ድብል ዘለኹ። ዋላ ታንኪ ይግዝኡ፣ ዋላ ነፋሪት እንተንበኩም። ነፋሪት ብህይወታ ገዲፍኩም ትኸዱ እኮ እዮም ተጋሩ። ብህይወታስ ኣብኡ ገዲፍኩማ ትኸዱ። ፖለቲካ ናይ ትግራይ እዚ። መን እዩ 110 ሚልዮን ኣኽቲትካ ዘይተሰዓረ ህዝቢ ኤርትራስ ሕጂ ከምዚ ንገብር ኣለና ንእስያስ፣ ሓደ ንእስያስ እንታይ ኢልኩም ትዛረቡ? ምሳይ ምስ ሄኖክ ክዛረብ ዝኽእል ዓቕሚ ኣለዎ ደብረጽዮን? ደብረጽዮንስ እንታይ ዓቕሚ ኣለዎ ምሳይ ክዛረብ ምስ ሄኖክ? ክሓፍር ግቦ። ሓላው ሓናይ ኣቦይ ናይዘን 70 ላም ክኸውን ኣይብል፣ ንዓኹም ይብልን ደብረጽዮን። ምሽ ንዓይ ምስ መራሒና ክዛረብ ወይ ትንተና ናይ መራሒና ክዛረብ ወይ ናይ ኣብይ ኣሕመድ ክዛረብ እንታይ ዓቕሚ ኣለዎ ደብረጽዮን? ደብረጽዮን ዝመርሖ ህዝብስ መን እዩ? ዓይንን እግርን ኣእምሮኡ ዳዕወረ ጥራይ። ህዝቢ ትግራይ ኩሉ ዕውር እዩ። ካብ ኤ ስጋዕ ዜድ ህዝቢ ትግራይ ዕውር፣ ዓምያን፣ ደንቆሮ፣ ደቆም እናተሓርዱ ትም ኢሎም ዝርእዩ፣ ኣብቲ ዓዲ ደቆም እንዳተጨውዩ ትም ኢሎም ዝሓርዱ፣ ጓል ንጓል፣ ወዲ ንወዲ ኣብቲ ዓዲ ድሌቶም እናተጋበሩ ዝተበከሉ ህዝቢ እኮ እዮም። ስለዚ እዚኦም ከኣ በዓል መን እዮም ድሕር ኢልና፣ ጥሪጣስ እንተተሓንከለይ በዓል እዚኦም ንብሎም ዘለና እዩ። በዚ ኣወዳት ዕምፅ ቀኒኻስ መን እዩ እዚ ምስጢር ኣውፅለይ ክትብል ኣይትሓፍርን ከ? ቁሩብ ኣይትሓፍርን? መን ኣውፅለይ? ካብቲ ሆቴል ምስ ወፃኻስ በቃ ሰድዎ፣ ቴትራሳይክል ሂብኩም ኣፋንዎም፣ ካልእ ከኣ ኣምፅለይ። ኢማጂን፣ ቁሩብ ኣይትሓፍርን? ቁሩብ ኣይትሓስብን? ወላ ሚልዮነር እንተኾንካ ተሰልዲ ናትካ ሳበይ የኸብጽሓካ። ሓንቲ መዓልቲ ምስ ጸልመተት ከም ዘይትወግሕ ትፈልጥ ዶ? እቲ ጸልማት ከኣ እናቐረበካ ስለ ዝመጽእ ዘሎ፣ ንኤርትራዊ ትሕቲ ዕድመ ዘይኮነስ ንፍጡር ትሕቲ ዕድመ ዝዓመጸ ሰላም ክነብር ኢሉ ከይሓስብ። ምሽ ዶ ንኤርትራውስ ዋላ ንትግራዋይ። ስለዚ ኩሉ ግዜ እዚ ዝግበር ዘሎ ምናልባት ኣብቲ መወዳእታ ተዛሪብካ እንታይ ኣምጺኻ ሄኖክ ዝብል እዩ። ሓደ ፍታሕ ጌርና ኣለና ኣብ ሓደ ዓዲ፣ ዝያዳ ንሓደ ዝምልከቶ ኣካል፣ ንሓደ ኣመሓዳሪ ሓቢርና ኣለና። ብዝኾነ በላሕቲ ሰባት እውን ረኺበ ኣለኹ ኣነ። ንሓደ ኣመሓዳሪ ግን እዚ ኩሉ እዚ ታሪኽ እዚ ተነጊሩ ኣሎ። እቲ ኣመሓዳሪ ንሱ እውን ንዝምልከቶ ኣካል ክነግር እዩ። እዚ ኩሉ ዝግውረድ ዘሎ ግፍዒ ግን ኣይፈልጥዎን እዮም ሰምኳን ጸኒሖም። ካብ ትግራዋይ ንጽበዮ ኢና ኢሎም፣ ግን ከምዚ ግን ኣይመሰለናን። ሕሉፍ ሕሉፍ እዩ ተኻስ ኣብ ደቂ ተባዕትዮ፣ ሕሉፍ ሕሉፍ እዩ እስካ ዝተበከሉ፣ ሕሉፍ ሕሉፍ እዩ ዝተበከላ፣ ከምዚ ግን ኣይመሰለናን። ስለዚ ከይድና ደቅና ከይነምጽእ ኮቪድ ኮይንና፣ ክንደይ ስድራ ቤት እዩ ተዓጊቱ ዘሎ፣ ክንደይ ስድራ ቤት እዩ ድበኪ ዘሎ፣ እሱ ጥራይ ምኻድ መስለና ነይሩ፣ ለካ ከምዚ ዓይነት ክፍኣት ዘለዎም ኢሎም ግን ክምውልኦም እቶም ኣመሓደርቲ ናይ ሓደ ዓዲ ነጊርና ኣለና ሎሚ፣ ጽባሕ ድሕሪ ጽባሕ ከኣ እሱ ነቲ ከባቢ ክነግር እዩ። ነፍሲ ወከፍ ኤርትራዊ ከኣ ከምዚ ብጾትና ኢሎሞ ዘለዉ ፋሚሊ ናይዛ ትማሊ ዝሓበርናያ ማለት እዩ፣ ናይዛ ፋሚሊ ሽግር ኣጋጢምዋ ዘሎ። እዛ ፋሚሊ እዚኣ ንዝምልከቶ ኣካል ሓቢራ ኣላ፣ ንዝምልከቶም ኣመሓደርቲ ዓዲ። ንሳቶም ከኣ ንዝምልከቶም ክሕብሩ፣ ብሓፈሻ ሓደ ፍታሕ ዝበሃል ክመጽእ ዘይኮነስ ዳርጋ ብርሃን ከም ዘለዎ ተፈሊጡ። ምኽንያቱ እቶም ኣመሓደርቲ እንተነጊርካስ ሓደ ኣዋጅ ክእወጅ እዩ እቲ ዓዲ። ነፍሲ ወከፍ ዓዲ ከኣ ነናቱ ሓበሬታ ክንሕብር ከለና ግን ነቦኻ ነዴኻ ጥራሕ ኣይኮነን፣ ንዝምልከቶ ኣካል ወይ ዓቢ ዓዲ ወይ ኣመሓዳሪ ዓዲ ወይ መራሒ ሃይማኖት ናይቲ ዓዲ እዚ ክንገር ኣሎ። ንሓንቲ ዓዲ ፍታሕ ክተምጻላ እንተደሊኻ እዚ ህዝብና ተዛሪብካ ዘይሰምዕ ህዝቢ ኣይኮነን። ምኽንያቱ ነዚ ሽግርን መከራን ግን ብኣመሓዳሪ ዓድን በቲ መራሒ ሃይማኖትን ግን ክንገር ኣሎ። ስለዚ እቶም ትድውሉ ብፍላይ ከምዚ ዝበልኩም ኣብ ዶብ ኣብ ዶብ ዘለና ካብ ኦምሓጀር ተኾምቢያ ኣትሒዝና ስጋብ ዛላምበሳ ዘለና ነፍሲ ወከፍ ኣብቲ ከባቢ ዘሎ ሕብረተሰብ እየ ዝብል ዘለኹ። ናይ ነፍሲ ወከፍ ኤርትራዊ ሓላፍነት እዩ። ትሕቲ ዕድመ ደቅና፣ ትሕቲ ዕድመ ኣሕዋትና፣ ትሕቲ ዕድመ ዝኾነ ይኹን ናብኡ ከይክዩ። እዚ ዝወርዶ ዘሎ ኣብ ልዕሊ ትግራይ ብተጋሩ በዞም ግብረ ሰዶማውያን ዝወርዶም ዘሎ ደቂ ተባዕትዮ ጥራይ ጓል ዝሰደደ እዩ ከብዲ ሓቒፉ ዝሓድር ነይሩ። ኣብ ኣወዳት ከምዚ ዝወርድ ኢሎም ሓሲቦም ኣይፈልጡን እዮም። ኣይገርመኩም ኣቦታትና ማዕረ ክንደይ ለዋሃት? ጓለይ እምበር ወደይ ኣይብልኒ እኮ። ወድስ ደሓን እዩ ኣብ ድሞስ ይሓድር ይበሃል። ኣብ ትግራይ ግን ከምኡ ዝበሃል የለን። ላም ዋላ ብዕራ ይኹን እኮ እንዳ ዝብኢ ተኣትዩ ክብላዕ እዩ። ከምኡ ይመስሎም ነዞም መራሕቲ ማዕረ ክንደይ ፍንፉናት ምዃኖም፣ ማዕረ ክንደይ ክፉኣት ምዃኖም ኣይፈለጥዎም ጸኒሖም። ጥራይ ነተን ኣዋልድ ስኻ ናይ ካልእ እምበር ኮነ ኢሎም HIV ዝልክምወን ገለመለ ኣይመስልን። ዝኾነት ትግራወይቲ HIV እሞኸ እቲ ኣረሜንነት ናቶም እቲ ዝዛረብዎ ክትሰምዕ ከለኻ ግርም እዩ ዝብለካ። ደይ መደይ ኢልካ ዝግበር ከም ዘሎ እቲ ዝዛረብ ዘሎ ኣምሓሩ ኣለዉ ወታደራት ናትና እሳቶም እዮም ዝብክልዎም ዘለዉ፣ እሳቶም እዮም ከምዚ ገይሮም ዝዕምፅዎም ዘለዉ። ኣቦታተን ይዕምፁ ኣለዉ። በዓል ኣምባሳደር ስዩም መስፍን፣ በዓል ፃድቃን ዶ ዋላ በዓል ገለ እሳቶም ዝዕምፅዎም ዘለዉ። ወሪድዎ ኣምሓራይ ወታደር ኣበይ ረኺብዎ? ምሩር ኣምሓራይ ተኸቢሩ በረኸት ኣምሓራይ ወታደር እዩ፣ ኣምሓራይ ወታደር እዩ፣ ኣምሓራይ ወታደር እዩ። ወታደር ወሪድዎ እንታይ ክገብር እዩ ኣምሓራይ ወታደር? HIV ቫይረስ ዝተበከለ ኢሊት ናይ ዓድዋ እዩ። ስዩም መስፍን ሓደ ካብቶም ብHIV ዝተበከለ ልዕሊ ክንደይ ኣሽሓት ኣሽሓት ትሕቲ ዕድመ ቆልዑ ዘበላሸው ኤርትራውያን። ብንቡር ዘይኮነስ ብዘይ ንቡር ግብረ ሰዶማዊ። በቲ እናተሳቀየስ ካልእ ስቃይ ከዓ እንደገና ክጸንሓካስ እንታይ ኮንኩም ስማዕኩም? እዚኦም እዮም በዓል መለስ ከም ዝረኣኹሞም ብዜና ኣምሓርኛ ኣውፂኦሞም ዘሎ። ኤግዛክት ሓቂ። ኣነ ስቕ ኢለ ቅድም ኣይተኸታተልክዎን ነይረ፣ ከምዚ ምሻሉ ናይ ፖለቲካ ገለ መሲሉ። ኖ፣ መለስ ንገዛእ ርእሱ ግብረ ሰዶም እዩ ነይሩ። ክንደይ ቆልዑት ኣባላሹ ከይዱ። እቶም ዘባላሸዎም ቆልዑት እዮም ዝነግሩ ዘለዉ። ኤግዛክትሊ ነቲ ሓቂ ምስ መጸለይ ግን ኣነ ወሱ ከዓ ግብረ ሰዶማዊ እዩ ነይሩ። እዚ ደኣ ሓቂ ኣብ ሓንቲ መዓልቲ ሰንቢዱ ክመውት። ኣረሜን እንዲ ዳ እዚ ወላ ሓሚሙስ እግዚኣብሔር እንታይ ኢሉ ክምሕሮ? ምኽንያቱ እዚኦም ብኩላት እዮም ጸኒሖም፣ ኣብቲ ርእሲ ምብካል እዮም ብኩላት ከዓ መሊሶም። ቆልዑ ትሕቲ ዕድመ እሞ ካብ ዘይንቡር ብኣፍ ዶ ብምንታይ ዶ ብማዕኮር ዶ እንዳልካ። ስለዚ ነፍሲ ወከፍ ኤርትራዊ ኣብቲ መወዳእታ ለወባይ ጠሪጣስ እንተደሓንከለይ ግን እንታይ ይብልዎም ኣለዉ ነቶም ኣብ መዓስከር ዘለዉ? እዚ ምስጢር እዚ መን ኣውፅለይ ኢልካ ኣጨኒቖሞም ኣለዉ። እቶም ኣብ መዓስከራት ዘለኹም ክትጭነቑ ይብልኩም። ዓባይ ሕማም ስኻ ሞት ነይትሓልፎ። እዋ፣ ዓባይ ሕማም ካብ ሞት ነይትሓልፍ። ነቲ ወሪዱ ዘሎ፣ ነቲ ሽግር ዘጋጥም ዘሎ፣ ንትግራዋይ መን ያውፅለይ እዚ ምስጢር ዝበሃል? ምስ መን ተራኺብካ ጠፋእካ? ኣረሜን፣ ግብረ ሰዶማዊ፣ ብኩል ብHIV ቫይረስ ኣምባሳደር ስዩም መስፍን ግን ካብ መዓልቲ ናብ መዓልቲ ትሕተተሉ መዓልቲ ብህይወት ክህሉ ኸውን። ስለዚ ዋላ ብሕጊ ዓለም እውን ተሓኒቃ ትቐርበሉ ህሉ ኸውን ብዝያዳ። በዚ ኣጋጣሚ ግን ልዕሊ ኩሉ ኣነ ከመስግኖም ዝግባእ ነዞም ስድራ ንዓይ ሓበሬታ ምንጪ ዝሃቡኒ ብጣዕሚ ከመስግኖም ደሊ። እዚ እቲ ኤርትራውነት ዝበሃል፣ እዚ ኸኣ እዩ ትርጉሙ እቲ ማስ ሜድያ ዝበሃል። ነፍሲ ወከፍ ኤርትራዊ ብኣግኡ ተልእኾ ነቲ ሽግር ዘጋጠመ ዘመሓላልፍ እዚ እዩ። ኣብ ሃገረ ፊንላንድ ዝቕመጡ እዮም ነዚ ፋሚሊ እዚ ንዓይ እናበኸዩ ነዚ ሓበሬታ እዚ ሂቦምኒ። እዚኦም ኩሉ ግዜ ንምንታይ እዮም ደቅናሲ ከምዚ ኮይኖም፣ ግን ዝተረፉ ኣሕዋትና ከምኡ ከይኮኑ፣ ዝተረፉ ካልኦት ከይወፁ መምሃሪ ክኸውን ኣሎ እዩ። ንዝምልከቶ ኣካል እውን ሓበሬታ ሂቦም። እቲ ዝገርመኩም ዝምልከቶ ኣካል እውን ንገዛ ርእሱ ሰንቢዱ ካብ ነፍሲ ወከፍ ትግራዋይ ንፅበዮ እዩ። ወላ ንስኹም ግን ከምዚ ይመሰለና። ትግራዋይ እንታይ ተላዒል ዘሎ ንህዝቢ ኤርትራ ከፅንት ነፍሲ ወከፍ ኤርትራዊ ክፈልጦ ኣሎ። ንኤርትራዊ ብዘለካ ኣፅዋር፣ ኣፅዋር ናቶም HIV ቫይረስ እዩ። ንሱዳናዊ ከምኡ ገብሩ፣ ንስዑዳዊ ከምኡ ገብሩ፣ ነምሓራይ ከምኡ ገብሩ፣ ንኦሮሞ ከምኡ ገብሩ። ናይ ትግራይ ፖለቲካ እዚ ምህሙን ፖለቲካ ማሕበር ለማኒ ትግራይ እዚ። ካልእ ፖለቲካ ፈልጥ ትግራዋይ ማይ ክበካ ክእል እያ። ዝኾነ ትግራዋይ ማይ ክበካ ክእል እዩ። ብዘይ ቀልዓለም እየ ድብለኩም ኣነ። ብዘይ ቀልዓለም፣ ብፍላይ ኢሊት ናይ ዓድዋ፣ ኣነ ፖለቲካ ካልእ ፈልጥ እየ ትብለን ዘሎ፣ ኣነ ማይ ክበካ ክእል እዩ። ስለዚ ነፍሲ ወከፍና ክንገብሮ ዝግባኣና ኣብዚ ካልኣይ ክፋል እሞ መደምደምታ እንታይ ክብለኩም ደላ ኣነ? ኣብ ከባቢና ንሕና ብፍላይ እቶም ኣብ ዶብ ንነብር ንበሃል እንተለኹም ማለት እዩ። እዚ ኣጋጣሚ ኣብዚ ዶብ ከባቢ ዝነብር ሰብ፣ ኣብ ከባቢ ዶብ ዝነብር ሰብ ንዝምልከቶ ኣካል ዓብዪ ዓዲ፣ መራሒ ሃይማኖት ድዩ፣ ኣመሓዳሪ ዓዲ ድዩ፣ እዚ ኣብ ትግራይ ዝግበር ዘሎ ኣብ ትሕቲ ዕድመ ቆልዑ፣ ደቂ ኣንስትዮኹም፣ ደቂ ተባዕትዮ ግብረ ሰዶማዊ እሞ ኸዓ ብHIV ቫይረስ ዝብክልዎም ዘለዉ ስድራ ቤታት ብቐጥታ ንዝምልከቶ ኣካል ክነመሓላልፍ ናይ ነብሲ ወከፍ ግዴታ እዩ። ካብ ሎሚ፣ ካብ ጽባሕ ዘይኮነ፣ ካብ ሕጂ፣ ካብ ትማሊ ድሮ ተጀሚሩ ኣሎ። ንስኹም ከኣ ነብሲ ወከፍ ወዲ ተኾምቢያ ከምኡ ግበር፣ ወዲ ኦም ሓጀር ከምኡ ግበር፣ ወዲ ሰንዓፈ ከምኡ ግበር፣ ወዲ ዓዲ ቀይሕ ከምኡ ግበር፣ በቲ ዶብ ዘሎ ወዲ ዛላምበሳ፣ ነብሲ ወከፍ ኤርትራዊ እዩ እዚ። ተቃዋማይ እዩ ደጋፊ ዝበሃል ኣብዚ ከይትህትዎ። ህይወት ኣድሕን፣ ህይወት ዜጋታትካ። ህይወት ኣድሕን፣ ህይወት ዜጋታትካ። ነብሲ ወከፍ ካልኣይ ተሓታቲ እዞም ኣክቲቪስቲ ናይቲ ዶባት ዘለኹም ብፍላይ፣ እዞም ኣክቲቪስቲ ናይቲ ዶባት ዘለኹም ብፍላይ፣ ህዝብና ሰላም እዩ ዘሎ ኣብ ትግራይ፣ ህዝብና ዲሞክራሲ ዘለዎ ዓዲ እዩ ዘሎ ኢልኩም ስድራ ቤታት ተጽንቱ ዘለኹም፣ ብህዝቢ ኤርትራ ጽባሕ ንግሆ ክትሕተቱ ኢኹም። ብህዝቢ ኤርትራ ክትሕተቱ ምዃንኩም ክትፈልጡ ኣለኩም። ብስድራ ቤትኩም፣ ምሽ ዶ ብኣይ ደይኮንኩም፣ ብስድራ ቤትኩም። ነዞም ዜጋታት እዚኦም ናበይ ትወስድዎም ኣለኹም? ኣብ እንዳ ገበልን እንዳ ተንበን ወይ ከዓ ኣብ ሓደ ሳንዱቕ ናይ ሬሳ ትወስድዎም ኣለኹም? ሳንዱቕ ናይ ሬሳ እኮ ብዓይንኻ ክትሪኦ ጽቡቕ እዩ። ኣብ ሳንዱቕ ሬሳ ኣትዩ ዝተቐብረ ግን ትስእ እዩ። ኣብ ናይ ሳንዱቕ ሬሳ ትእትዎም ዘለኹም ተሓተትቲ ኣክቲቪስት ከዓ ብፍላይ ኣብ ትግራይ ጽቡቕ ኣሎ፣ ኣብ ትግራይ ህዝብና ዕቆብ ኣሎ ትብል ዘለኹም፣ ኣብ መቓብር እናእተኹሞ ንህዝብኹም ትእትዉ ዘለኹም ግን ተሓተትቲ ምዃንኩም በዚ ኣጋጣሚ ከበስረኩም እፈቱ። ነፍሲ ወከፍ ኣክቲቪስቲ ብዛዕባ ኣብ ትግራይ ጽቡቕ ኣሎ ኢልካ ትጉስጉስ ዘለኻ፣ ህዝቢ እንዳጸነቱ ከለዉ፣ ህዝቢ እንዳቐተልካ ከለኻ፣ ህዝቢ እንዳጥፋእካ ከለኻ፣ መሳርሕቲ ናይ ማሕበር ለማኖ ትግራይ ኮንካ፣ እዚ ንዓኻ ጠፊእካ ኣይኮነን። ንስኻትኩም ግን ተሓተትቲ ኢኹም። ብዘይ ቀልዓለም እየ ምስ ወያነ ተሓተትቲ ንስኹም ኢኹም። ውዒልና ሓዲርና ኸዓ ሰብ ደርሆ ኣንዊሕኻ እንተኣሰርካያ ዝተፈትሐት መስላ። ካናዳ ተቐመጥ፣ ኣሜሪካ ተቐመጥ፣ ውዒልካ ሓዲሩ ገበነኛ ግን ክተሓዝ ምዃኑ ክትፈልጡ ኣለኩም። ብሰንኪ ናትኩም እዮም እዞም ቁልዑት እዚኦም ዝኸዱ ዘለዉ። ኣብ ትግራይ ዲሞክራሲ ኣሎ፣ ኣብ ትግራይ ሰላም ኣሎ። ኣየናይ ሰላም ርኢኻ ኣብ ትግራይ? እዞም ኩሎም ትሕቲ ዕድመ ደቂ 7 8 ዓመት ዝሰግሩ ዘለዉ ፖለቲካ ፈሊጦም እዮም። ብሰንኪ ናትኩም እዮም። ኣብ ትግራይ ከም ዘሎ፣ ኣብ ትግራይ ከም ዘሎ፣ ኣብ ትግራይ ከም ዘሎ፣ ቴሌፎን ደዊልኩም ከምኡ ትብሉ። ኣብ ትግራይ ዘይትቕመጥ ሰላም ተዝህሉ ንስኻ። ተጋሩ ንርእስኹም መበቆል ዘለኩም፣ ገሊኹም ተጋሩ ተመሪዕኹም፣ ገሊኹም ተጋሩ ትምወሉ ኣክቲቪስት ግን ነዚ ህዝቢ እዚ ተጥፍእዎ ዘለኹም ግን ተሓተቲ ምዃንኩም ከዓ ክትፈልጡ ኣለኩም ንስኹም። ቀዳማይ ተሓተቲ እቲ ትገብር ዘሎ፣ ካልኣይ ተሓተቲ ግን ንስኻትኩም ኢኹም። ስለዚ ነፍሲ ወከፍ ኤርትራዊ ግን በዚ ኣጋጣሚ ንነፍሲ ወከፍ ኣመሓዳሪ፣ ንነፍሲ ወከፍ ዓቢ ዓዲ መራሒ ሃይማኖት፣ እዚ ሓበሬታ እዚ ግን ወዓል ሕደር ዘይብሉ ግን ክነመሓላልፍ በዚ ኣጋጣሚ ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ክላወበኩም ደሊ። እቲ እንኮ መፍትሒ እንታይ እዩ እንተኢልና መፍትሒ እዚ ጥራይ። ከምዛ ምርጋጥ ኢልዋ ዘሎ መንግስቲ ኤርትራ ንሕና ኸ እንኮም ነቶም ኣመሓደርቲ ጌርና ነቶም ቁልዑ ዝኸዱ ዘለዉ ምርጋጥ፣ እቶም ከይዶም ዘለዉ፣ እቶም እግዚኣብሔር ኣምላኽ የውፃዮም ንብል፣ እቶም ተሓሚሞም ዘለዉ ኸዓ ምሕረት ኣውርደሎም። ካልእ ከምዚ ዓይነት ዘጋጠመኩም ሰባት እንተለኹም፣ ናይ ነፍሲ ወከፍ ኤርትራውነት ከዓ ንሕና ከዓ ተሓተቲ ኢና፣ ክንሕግዞም ኣለና። ሞራላዊ ደገፍ ይኹን ገንዘባዊ ሓገዝ ይኹን ዜጋታትና እዮም። ንዓዶም ተመሊሶም እውን ምስ ሕብረተሰቦም ብኸመይ ይነብሩ? ኣነ ሓሚመ ኣብ ስድራይ ከይድኒ ከይትብሉ፣ ኣነ ከምዚ ኮይነ ኣነ ኣብ ትግራይ ኣብ ስድራይ ኣይፅንበርኒ ከምኡ ከይትብሉ። ኣብ ኩናት ዝተማረኸ ጅግና ተማሪኸ ኣይምለስኒ ይበሃልኒ። ኣብ ኩናት ኩናት እዩ። ኣብ ሽግር ዝኣተኻ ብሽግር ዝመፀካ ሕማም ብሽግር ዝመፀካ ዝወረደካ ኸዓ ንስኻ ንኣምላክካ ጥራሕ እንዳመስገንካ ምስ ስድራ ቤትካ ምንባር እዩ። ካብ ስድራ ቤትኩም ከይትንፀሉ፣ ወላ ደቂ ተባዕትዮ ይኹን ዋላ ደቂ ኣንስትዮ ማለት እዩ። ስለዚ ኣብዚ ዓለም ከዓ ብሕማም ዝመውት ሰብ የለን፣ ከይትጃጁ። ነብስኹም ሕማቕ ኣይትግበሩ፣ ሕማቕ ኣይትሕሰቡ። ንስኻትኩም ብሕማም ዝመውት ሰብ የለን ኣብዚ ዓለም። ኣምላኽ ዘይፀሓፎ ድሞቱ ተትኸውን በዓል ስዩም መስፍን ሞቱ ቅድሚኹም። ንሶም ክንደይ ዓመት HIV ካብ ድሕዞም? 20 ገለን ዓመት ኣለዉ ንሳቶም HIV ካብ ድብከሉ። ስለዚ እስኻትኩም ከዓ ሞራላዊ ምትሓት ወይ ከዓ ነብሰ ምትሓት ከይተርእዩ። ኩሉ ሰብ ብሕማም ኣይመውትኒ፣ ብመዓልቲ እዩ ዝመውት። እስኻ ኣላህ ወይ ኣምላኽ ምፀዋዕ እዩ። ኣጆኹም፣ ኣጆኽን። እቲ ድሕሪ ሕጂ ግን ኣብነት ነቶም ኣብኡ ዘለዉ ዘይኮነስ ኣብ ዓዶም ዘለዉ ክኾኑ ከዓ ንስኹም ኩሉ ግዜ ናብ ዓድኹም ትምለስሉ መገዲ ፃዓሩ። ምስ ዓድኹም ከዓ ከምዚ ኮይነ ኢልኩም ከዓ ንስኻትኩም ኣብ ርእሰ ምትሓት ከይትገብሩ። ሰብ እናተሓከመ ክነብር ዘይክእለሉ ሕማም የለን። ካልእ ዝኸፍአ ሕማም ኮሮና እዩ። ካብኡ ዝኸፍአ ሕማም የለን። እዚ ንብለኩም ዘለና ዝቐለለ ሕማም ተሓኪምካ ትነብረሉ፣ ነብስኻ ትመርሓሉ እዩ፣ ምስ ሰባትካ ትነብረሉ። ንሳቶም ኢዶም ኣይሰኣኑ፣ ብኢዶም ከዓ ክፍደይዎ እዮም። ንዓኹም ከዓ ከምዚ ክብለኩም እደሊ። ስለዚ ናይ መወዳእታ ካልኣይ ክፋልና በዚ እየ ክዛዝመልኩም። ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ኩላህና ኤርትራውያን ግን፣ እዚ ግዴታዊ ሓላፍነትና እዩ፣ ግዴታዊ ከዓ ስራሕና እዩ። ኣብ ነፍሲ ወከፍ ሓበሬታ ክነመሓላልፍ፣ ኣብ ነፍሲ ወከፍ ዓዲ ከዓ ደው ኢልና ነዚ ተጋጢሙ ዘሎ ኣብ ትግራይ ዝኸይድ ዘሎ ሕብረተሰብና ዘጋጥሞ ዘሎ ሽግር ከዓ ሓበሬታ ክንህብ ማለት እዩ። ስለዚ ናይ ሎሚ ምሸት መደብና በዚ ክዓፅየ። ከምቲ ልሙድ ክብርን ሞገስን ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።